اوكي تمام كوبون سميتنا دوتكم حدا تقولنا سميتنا دوتكم اوكي لا بفهم menu bar edit type in text هراي thank you يغني لنا حدنتنا حفتنا نتا زغرب كيات صوت المزيكا لو معلتي كل خاتكم ابزي رومنا نزي بروجرام تكتاتلو زلهم إرتراويان كومون بمنجد فيسبوك نزي بروجرام تكتاتلو كومون ازي نايلو معلتي بروجرامنا بزغباء تسندو بمنجد يوتيوب كومون بمنجد اسنا تي في ابيلكم اوشتن كاوصان إرترا زلهم كل خاتكم إرتراويان نزي نايلو معلتي بروجرام تكتاتلو تقولوا بمولاتكم حدري جيغانونا لو معلتي من البات حانتي غابتن زعابيا سراحاتو كيريو تبقيسو زلو لو معلتي لو معلتي توم ابز قالسنا نبنلهم نغرعلهم نحقوسلهم كل غزي ناتوم دمصي كنسمع ناتوم مريحنت كنكتاتل كل غزي اذننا صرينا نصبيهم مراحتنا سنالو سلازي مجمرتا نزوم مراحتنا انقعد حال مصاهم كنبلينا قدمنابتي كومو مؤتاونا جن لو معلتي مسانا ترخيبهم زلو اغايشنا ازينا نخبرهم نايزق السي اركانات نايزق السي جيغانو غزانا حدري جيغانونا قبل كله نزوم ابزي زلو جيغانونان نتوم بروحق ابزو زيموصو كنكا نزا هاجر تامر بسرخلا كلهم جيغانونا اب قمت مؤتاوي حدري جيغانونا زبلو وكلتيهم زوم مسانا زلو لهم معلتي نايتي كله نحنا نبلو حابن نايتي كله نحنا نبلو نيرترانا استسرحه تأمرتاوي قياتات ناتو وكلتيهم مراحتي ناي سورا مراحتي ناي زحجز خيد زلو قالسنا حرنت ونيم سلازي يوم زوم اركاناتنا من يوم زوم مراحتنا من يوم زوم جغانونا كنلا ليكم سلازلنا قدمسوم بحالاتهم نفسهم من لايم حصر بزبله زغزانا خلال سلازلو اسك حدنتنا حفتي من يوم نايلو معلت اغايشنا كابي يوم توكيلهم مصيبنا زلو مأتوم نابتي بروجرام نايلو معلتي كنحلفنا مالتي اوكي قدامي حاونا نقاش ابو مبر إرتراوي هاجراو بايتو ديمقراطي كالأي تسفاي ولد ميكائيل دقيقة أبو مبر ديمقراطي حزبي إرترا سالساي تسفاي ميكائيل يوهانس أبو مبر ودب حدنا الديمقراطيون لوطي رابعي حاونا أفورق إكيداني أبو مبر حدنا إرتراويان لفتحي حامشاي حاونا عقباز قدبوس حلافي وصعي قداي إرتراويان نجنبار جبل قرب بزبالة أخا نبصم بعلاتهم كلالينا اسكين بار نزوما قايشنا لما معلتي مسانا كم ماسيو قالسنا كما يخيدالو برقص ساتهم انتايهم كنقرنا زدلي بزعبا قالسنا كابانا انتاي دلي نحنا خاباتهم انتاي كنسمع ندلي لومي مراحتنا مس حزبهم مسانا يراخو بلو مسانا نزوم ابز حدري جيغانو نزلنا مسانا نزوم بزبالتوكن بفيسبوكن كوينوم زكاتاتولنا زلو كلاتهم مسانا من قد يوتيوب بيلوم نزنا يلوم عالتي بروجرام نخسمعوه انتياتن قرباتن زغونو كلهم إرتراوين كومون مسانا من قد أسنا تي في بيلوم نزي نحنا زلنا عدل بإنترنت كرخبوت أجازي تعدلو جنكا من قد أسنا تي في يكون إريسات نزي بروجرامنا كسمعوه تسميت زقبر اللهم أوشت هاجرن أبكباب إرتران زركوبو كلهم إرتران برقص إذن إلهم معلتي أقايشنا من مخانهم اللالينا لنا بعلاتهم كابزي بزيادة خلاليهم نفسهم مالتيو كمون ودبهم علامهم كلالينهم دحري يشعرون أبتنا إلهم معلتي كان ندبكن أتينا مالتيو أقدمه جن إسكا كل خاتكم نزومنا إلهم معلتي أقايشنا إسكا بعمبا تقبلوا لي حموشت عبيت أركانات مراحت ودد مقبال مالت معنا عزيفو لي حابن يسخوننا عزيفو لي كرما يزلنا مو اسكا كل غاتكم بحابن تقبلوا لي كل غاتكم اسكا اوكي حراي منبار اركان نحنا اينا كيرنا زلنا
برقص ازوم عبيت مرحتنا بعلاتهم انتاي كبلونا يمكن سمعنا قدمنا ابتو بروجرامنا بغبو متاونا كن مچم تاريخ كل غزي اب تاريخاو معلتي زمت اغاطام دفطرو دي ولا حنعاتهم كنا حتونا داتي برتاوي قال سنات جمرنالو سلسته معلت مست كترفو خلو يمسانا كوفيلوم دلولو معلتي اتي بشحن 961 حدن بتي ازيو نخور علو نحبنلو نخبرو ابونا استجمره برتاوي قال حزب ኤርትራ መስከረም ሓደ شحن 961 حدن بوقع تجميرو ሎሚ ዳርጋ 59 ዓመት ክንረግጽ ዘሎ ሰሉስ መስከረም ሓደ እዩ ስለዚ ቅድሚ ሰሉስ ቅድሚ 2-3 መዓልትዮም መጽዮም ዘለው አባና እዞም አያታትና ነዚ ቃልሲ ካብ ቦታትና ካብ በዓል ሐምድ ድርስ ዓዋተ ተረኪቦም ናባና ኸ አመሐላሊፎም ምሳና ኮይኖም ምስ ደቆም ምስ ደቅ ደቆም ቃለሱለው ስለዚ ምምጾም ጥራይ ዘይኮነ ኣብ መጻጾም ንሩሱ ኣዝዩ ታሪኻዊን ኣብቲ ታሪኻዊ ቅነን እዮም ድመጹ ዘለዎሞ ፍሉይ ክብሪ ኣለዎ እዚ ናይ ሎም መዓልቲ ምምጾም بزغونه نابعتهم كنبلينا اسخاتكم يحوات اياتات نتي كمي نحن بعلقاتكم نفسكم كتلاليناهم ببحده احصر رابيلكم برقص حنت غيركم كم زلكم نفلطينا عب زينا يقوم حسكم عب بالسرات ولا كبر حقوق سمعون تصنا نغرنا كلهم كزياده مليشنا كبر حمحم وقع اما اسكيك حصير مأتو غيركم نفسكم الله لينا مسودباتكم قس غيركم الله لينا مو دحريو نابتي حيسكم زبصخم ناي حبراو بروجرام منالبات ناب حدነት ዘተኮረዲው ናባና خسدو تدليو خم تقالس تدقهم كبون احواتكم ናባና خنتاي كتبلنا تدليو اذا كنت كله تتقربكم لوز مصخم كتسمعوناكم دحري نابتي كابانا زقربن كاب حزب زقربن حطታት كنسغاغرينا مالتيو يغني لي مدرخنا بخاتكم ببحد انداديبكم نفسكم ودباتكم كتلالينا تدخلوا يغني لي يغني لنا قوتنا احنا سمع له كده سمع له الله سمع له كده هو اوكي ثانك يو حراك يغني لنا قوتنا كم وينا جايشنا كلكم حدا مقبر اللي ريد اوف قبر لكم اوكي تسفاي دقيقة ناباقة مدرخكم مرحو كوم اوين ناتي اوكي حدا قبر لنا كلكم ريد اوف قبر لكم انت ايشي حراي سلستيكم رقيبكم علىكم تم قالوا تاي رقبكم من علىكم حراي توم ريد اوف دلكم ناتي empower الكازلقا كبر حوبن مكان كيف لقنا لكم مايك مسحسكا دلالينا مالتي كوم وين تسفاي دقيقه سلستكم ريد اوف غيرلكم علىكم كالوت ايدكم حفته تبلونا صبو نيروتم تريفكم زلكم كل تغاش مالك حراي مرحبا وددبس نفسي حراي ناباكم مدرك نفسكم اللاليو ناباكم عدلكم بكم الله جمر سكايت هلو سلام نابخات اوكي بتصدق هو معنا اول سمعنا مجمريا تي دلوم عتتزابكم ماتوي بوغاني كري خلص كاتي نعناز قبا اخبرتكم لهم حدا خبر زغنا سوكا يكون زبكامو حكي مسات زغنا قرار بحثكم لهم دي بالتوك حدو جغاننا ناباش قالكو درجه قالكم تفوتوا تخونكم على المجمريا غزي يانا فوتو اتزلغو تموكراي ازيو دروت راح يكونس فلطت من يبلين زغنا مالكا جن علنا احنا قالينا جن تامن كاي مستوم زوم كبرات حواتي قريبه زغودلكم عليكم لا هاني فلت معناته سمي تسفانك يوحنس أنا يا بومبر ودب حدنا الديمقراطية أولوتية ودب حدنا الديمقراطية أولوتية ماني نزل حتى كملس قدم أدراك كله إذا ودب زي دحري 3 دحري بيت هذا ودبي
ሰልፊ ዲሞክራሲ ህዝቢ ኤርትራ ኤርትራዊ ምንቅስቃስ ንፍትሒ ዘተ መድረክ ንሃገራዊ ዘተ ሰለስተ ኣካላት ኣብ 2019 ፍጹም ሓድነት ዝገበሩ ኣካላት እዮም እቲ መስርሕ ኣብ 7 ወርሒ ሓቢሉ ወሲዱ ናይ ፍጹም ሓድነት መስርሕ ሓደ ካብቲ እዞም ኣካላት እዚኦም ቀልጢፎም ዘለለይዎ ብፍላይ ብድሕሪ ኢሳያስን ኣብይን ናይ ሰላም ዝበሃል ውዕል ኣቲና ካብ ዝበሉ ግዜ ብፍላይ ንድሓር ናይ ህዝብናን ሃገርናን ጉዳይ ኣብ ሓደጋ ወዲቖም ዘሎ ኢና ርኢናዮ ስለዚ ሰለስተ ኣካላት እዚ ዋላ እውን ብዕላማን እምነትን ኩሎም ይፈላለዮም ነገር እንተዘይነበረ ግን ከዓ ሓደ እዋናዊ ጠለብ ኣብ ቅድሚ ዝቐሪቡ ኣብ ቅድሚ ኩሉና ቀሪቡ ዘለና ፍልልያት ኣወጊና ጥራሕ ዘይኮነስ ኣልጊስና ፍጹም ሓድነት ምንቲ ክነምፅእ ውድባትና ፍሪስና ኣብ ወርሒ 8 2019 ሓደ ውድብ መስሪትና መስራቱ ጉባኤና መብዛሕትኦም ተኻትልኩም ተኾኒኹም ኣብ ፍራንክፈርት ተጋቢኡ ካብኡ ንድሓር ኣነ ከም ኣቦምበ ናይ ዝውድብ ኮይኑ ኣለኹ ማለት እዩ ስኻ ናይ ዝውድብ ምልዓለም እዩ ዘሎ ካብ ኣውስትራልያ ክሳብ ሰሜን ኣሜሪካ ብካልእ ሕቶታት እንተመፀ ዝበለፀ ኮይኑ ይስምዓኒ ኣብ ክንዲ ግዜ ተጥፋልኩም ስለዚ ዕላምኡ እንታይ እዩ እዚ ዕላማ ናይ ዝውድብ እዚ ሓደ ንፁህ ዝኾነ ዕላማ ሕጂ ተጓዒዙ ሓድነት በተቃውሞ ካብ ዝኾነ ግዜ ንላዕሊ ግዜኡ ኣኺሉ ዘለካ ውልቃዊ ፍለሊ ጎንታት ጌርካ ብትርሓት ንቅድም ምክያዱ ላዕሊ ሓደ ውድብ ላዕሊ ሰባት ኤርትራ ተዓቢ ሃገር ተዓቢ ህዝብና ዝሕን እታ ንነዊሕ ን30 ዓመታት ዝተቃለስናላ ሃገር ካብ ኢድና ትወፅእ ኣላ ትምንጠል ኣላ ዝብል ተረድኦ ወሲዱ እዩ ዝስጉምቲ ዝወሲድዎ ማለት እዩ ስለዚ እዚ ውድብ እዚ ምስ ካልኦት ኣሓት ውድባት ዝማብ ዘለና ሎሚ ሓደ ካብቲ ውሳኔናት ስለ ዝኾነ ብምውሃድ ይኹን ብፍጹም ሓድነት ንዝኾነ ኤርትራዊ ፀገም ክንፈትሕ ዳልና ዘለና ውድብ ኢና እዚ ከም ውድብ ደረጃ ዝመፅእ ሕቶታት ክመፅእ ዝኽእል ኣብኡ ክምለስ ክእል ክምለስ ከኣካል እዩ ከም ሰብ ኣነ ኣብ ቃልሲ ካብ 1995 ወገን ኣብ ተጋላሕነት ኮይነ ተቃሊሰ ኣብ 1997 ሓደ ካብቶም ዝተወግኣኹ ሰብ እየ ዕድለኛ ድሒነ ክሳብ 1981 ተጋላሕነት ከምቲ ዝኾነቶ ምስ ኮነት ኣብቲ ቃልሲ ፀኒሐ ካብኡ ንድሓር ናብራ ኣብ 4 ቆልዕተ በዓል ሓዳን 4 ቆልዕተ ናብራ እንዳገበርኩ ከዓ ነቲ ሃገራዊ ጉዳያት ኣብቲ ቃልሲ ፀኒሐ ማለት እዩ ካብ ብፍላይ ካብ 83 ንውድብ ህዝባዊ ግንባር ሓድነት ትግራይ ውድብ ህዝባዊ ግንባር ኤርትራ ማለት እዩ ንህዝባዊ ግንባር ከም ውድብ ሃገራዊ ውድብ ኣሚነ ከም ኤርትራዊ ከም ዝኾነ ኤርትራዊ ተራይ ክፃወት ፀኒሐ ኣብ ዝተፈላለዩ ገጣሚታት እውን ኣብ ናይ ኮሚሽን ይኹን ኣብ ናይ ሬፈረንድም ይኹን ኣብ ካልእ ሰብኣዊ ወይ ከዓ ረድኤት ጉዳይ ከካይድ ፀኒሐት ዘለኹ ዓዲ ካብ ብፍላይ ግን ካብ 2002 ንድሓር 2001 ማለት እዩ እዞም 15 ጉጅለ 15 ዝፍለጡ ብፆትና መራሕትና ካብ ዝሰሩ ካብኡ ንድሓር ምስቲ ሓድሽ ዲሞክራሲያዊ ምንቅስቃስ ኣብቲ እዋን ኢፒኤልኤፍ ዲፒ ዝብል ድሓር እውን ዲፒ ዝብል ኣባል መሪሕነቱን ኮይኑ ተጓዒዘ ካብኡ ሰልፊ ዲሞክራሲ ኤርትራ ምስ ሰልፊ ህዝቢ ኤርትራ ሰልፊ ዲሞክራሲ ህዝቢ ኤርትራ ዝብል 2010 ወርሒ 1 ተመስሪቱ ክሳብ 2015 ካብ ኣባል መሪሕነቱ ነይረ ከም ዝፍለጦ ጥናዕ ከዓ ካብ 2017 ንድሓር
ኣብ ውሽጢ ሰልፊ ፍልየት ፈጢሩ 2019 ካብ ውድብ ሓድነት ዲሞክራሲያዊ ለውጢ መስሪትና የቀኒለይ Thank you ተስፋ ምክንስ አቦ መንበር ኢኻ ማለት እዩ thank you ጽቡቕ አላሊኻና ኣለኻ እስኪ መናሎ ንዝቕጽል ተዳለወሰ መናሎ ያ ተም ረኺበም ዘለኹ ሰለስተ እንዲኦም ሓውና ወዲ ድቡስ ኣሎ ከምኡውን ሓውና ተስፋይ ደቂቃ ኣሎ እስኻትኩም ኢልኩም ሓፍ ኣቢልኩም ወይ ከዓ ማይ ክትሕዝዋ ትኽእሉ ኢኹም ሳልሳይ ኣፈወርቂ ገና ከዓ ሓውና ነጋሽ ዑስማን እዚኣቶም ሓደ ተትገብሩለይ ሬድ ኦፍ ገብርልኩም ጌርኩም ላይ ኣቲኻለኻ ቴንክ ዩ አራይ ገረም እሞ እስኪ ድሓን ኣነ ዋላ ክመርፅ ድሓን ኣነ ኣያና ተስፋይ ወልደ ሚካኤል ደቂቃ ድሓን ንሃቦሞ ሓለፋ ክገብር ሓደ ግዜ ከምዞም ከም ሓለፍትና ኢሎም መዓልቲ ዘለና ኣራይ ወዲ ድቡስ ሒዙ ኣሎ ማይክ ኣራይ ናባኻ መድረኽ ወዲ ድቡስ ሓወይ ከለኹም ሓደ ድሓን ኣራይ ኦኬ ይስማዕ ዶ سمع أنت الناس كمل كتقول لي أنا كوا سبني له تساي كحزايله بقدر أمزي نجاش أتيلو نجاش كم داتون سلام يلولو نجاش بزرداني أفوركي زمت ساي مثلاً اللونو جواي سلدلوهم زمت ساي مثلاً ምናልባት ጊዜ ረኺቡ እልቅል ተበለኻ ጀምበር ኣብ ስራሕም ዘለዎ ማለት እዩ እዚ ድሕሪ ምባል ኣነ መጀመርያ ሰላምታይ ከቕርብ ፍቑድለይ ኣነ ኣብዚ ሩም እዚ ጋሻ ኣይኮንኩን ኩሉ መዓልቲ እንተ ኩሉ ግዜ ስሕት ኢለስ ይመፅእ እዚ ማለት እዩ ሕጂ ንዞም ክቡራት ዝኾኑ ብፆት መራሕቲ ናይ ውድባት ኣብዚ ኣለና ምክንያቱ ብሓደ ኮይና ኣዋሰደ ዘተታት ንገብር ስለ ፀንሕና ማለት እዩ ኣነ ኣዝጌ ድቡስ ይበሃል ሕጂ መፅእ وخا ኤርትራዊ ሃገራዊ ግንባር ዝበሃል ግንባር ተናኡ ዘለዎ ውድባት ዲሞክራሲያዊ ምንቅስቃስ ሓርነት ኩናማ ኤርትራ ዲሞክራሲያዊ ግንባር ኤርትራ ወይ በሓፂር ሰደግኤ ስምረት ምንቅስቃስ ኤርትራ ሃገር ኤርትራ ግንባር ሃገራዊ ድሕነት ኤርትራ ሕድሪ ከዓ ተራባዓይ ኣነ ከዓ ናይ ተራባዓይ ኣቦ ሞሪ ማለት እዩ እዚ ግንባር እዚ ነዊሕ ዘተ ክገብር ድሕሪ ምፅናሕ ኣብ መጀመርያ ብ2018 ወርሒ 2 ማለት እዩ ዋዕላ ገይሩ ብሓባር ክሰርሓ ከም ዘለወን ናይ ገዛ ርእሱ ቻርተር ገይሩ ሕጊ ህንፃውን ኣቆይሙ ብሓባር ክሰርሓሉ ዝኽእል ኩነታት ፈጢሩ ዝንቀሳቐስ ዘሎ ግንባር እዩ ማለት እዩ ስለዚ ኣብዚ እውን ሕጂ እንሆ ምዝ ሕጂ ከይፀንሐ ዘተታት ግንባር ብውልቀ ولا ግንባር ኣፈፃወፅ ፀኒሑ ስለዚ ሕጂ ተዓዲምና ለመፅና ዘለና ዝኾነ ዝሕተት ሕቶ ዓቕምና ብዝፈልጦ ብዝኽእሎ ከነበርክት ኢልና መፅና ኣለና ካብዚ ሕጂ ቲንክ ተስፋይ ደቂቃ ይመስለኒ دحاناي تطلعوا تسفاي دقيقة مبالي زوجتم ده شو تسفاي ولد مكايلي دقيقة أنت ولنا زيادة ما فلتي تسرد هونت ميكروفوني قد فعل هون أب تسفاي thank you
هرا يغني لي مجمريا كلكم أبزي اتساتفوا زلهم حاو قوتنا حبتي دبايوا بزغبركم مأتوي بتعمي كمسجن فوتو نظام بصوتي بحبر أبزتي دارجة زعمت زفرق عمت مالت زحلفنا يودما እንኳዕ ድማ ኣብዚኣ መድረኽ እዚኣ እውን እንደገና ብሓባር ኣረኻበትና ክብል ይፈቱ ማለት እዩ ከምቲ ቅድም ሓውና ጎተና ተቂስዎ ዝነበረ እዚ ዕለት እዚ ምስ ምጅማር ብረታዊ ተጋድሎ ናይ ህዝቢ ኤርትራ ተሳኒዩ ይመጽእ ብምህላው እንኳዕ ኣብቅዓኩም እንኳዕ ኣብቅዓና نمبل 59 عامت زخري بحت مسكرم كرئي انكو حبصحنا بل قصيله دما نخلكم تساتفتي مسدراكم مسفتوتكم كابزي صميدو يزونا زلو كم انقساقات كليونا زلو حمام كورونا فيروس دحن كتلو تمنيتيو باوروخا هو عقداسነት ريخوم نعنا أبزي جزازي معدامكم عبي أخبروتن عبي خبرن يومو يغني لنا صبق معالتي صبق مشت كجبرنا دما تسبو أنا كم تيقدمكم ونقلكم وزنبركو تسفاي ولد ميكائيل حوي عقباز خمس بولو زاد دقيقة ون لميدة يا أبي جمري عتل أني رمبر دقيقة حجس دارقاش ما بويا مالتيو ስለዚህ በደቂቃ ከተዋعون ይኸልየ ማለት ተስፋይ ወልደ ሚካኤል ደቂቃ በወንበር ናይ ሰልፊ ዲሞክራሲ ህዝቢ ኤርትራ ድሕረ ባይታ ናይ ሰልፊ ዲሞክራሲ ህዝቢ ኤርትራ ደብ ዝሓለፈ ዓመት 2019 بورحي حمله اب كتما فيزبادن ዝተባሃለ ናይ ጀርመን ከተማ ጥቃ ፍራንክፈርት ጉባኤ ድሕሪ ሚክያዱ ከም ኣብ ወንበር ናይቲ ሰልፊ ኮይነ ዝመጻኹ ከም ኣብ ወንበር ናይቲ ሰልፊ ኮይነ ክመጽን ከለኹ ድማ ክልተ ውድባት ዝሰማራሉ ጉባኤ ምንባሩ ከይተቀስኮ ክሓልፍ ኣይከይልኒ እቲ ሓደ ሃገራዊ ድሕነት ኤርትራ ሕድሪ ክኸውን ከሎ እቲ ካልኣይ ድማ ህዝባዊ ዲሞክራሲያዊ ብሰድሄ ማለት እዩ ሰልፊ ዲሞክራሲ ህዝቢ ኤርትራ ብዝሓለፈ ወርሒ 5 ምስ ሓደ እንቅስቃስ ኣብ በመብዛሕትኡ ግዜ ኣብ ሱዳንን ኣብ ኢትዮጵያን ዳርጋ ብብዝሒ ዝንቀሳቀስ ዝነበረ ህዝባዊ ዲሞክራሲያዊ ምንቅስቃስ ሓርነት ኤርትራ ዝተባሃለ ኣብ ሓድነታዊ ስምምዕ ዝበጽሐ ሰልፊ እዩ ስለዚ ትሕቲ ድሕረ ባይትኡ ኣቀድም ኣቢሉ ብክልተ ሕጂ ድማ ዳርጋ 3 ድሕረ ባይታ ዘለዎ ኮይኑሎ ማለት እዩ ሰድሄ ከኩልኩም ከም ትፈልጥዎ ካብ 2010 ጀሚሩ እዩ ስም ወሪስዎ ስም ወሲድዎ እቲ ድሕረ ባይታ ናይዚ ስም ዝኻኒ ካብ ህዝባዊ ግንባርን ካብ ተጋድሎ ሓርነት ኤርትራን ዘለዎ ድሕረ ግንባር ነይሩ ሰለስተ ውድባት ዝተጸምበሩሉ እዩ እቲ ሓደ ብሓው ተስፋ ሚካኤል ዮሐንስ ዝምራሕ ዝነበረ ሰልፊ ዲሞክራሲ ኤርትራ እቲ ካልኣይ ብሓው ኣድሓኖም ገብረ ማርያም ዝምራሕ ዝነበረ ምንቅስቃስ ህዝባዊ ምንቅስቃስ ኤርትራ እቲ ሓደ ድማ ብሓው ወልደ የሱስ ዓማር ዝምራሕ ዝነበረ ሰልፊ ህዝቢ ኤርትራ ነይሩ ማለት እዩ እጂ እዚ ኣብ ስምምዕ ድሕሪ ምብጽሑ ከም ውድባት ወናቱ ታሪክ ነይርዎ ከም ተመክረና ኩሉ ግዜ ስምምዓትን ሓድነትን ፍልልያት ተጎዝጉዝና ዝኸይድ ስለ ዝነበሩ ኣብ ገለ መድረኽ ዘይተዓወትናሉ እዩ ነይሩ ኣብዚ ጉባኤ ዝኽርኢ ከለና ሰለስተ ነጥብታት ክጠቅስ ክእል እየ ማለት እዩ
ሓንቲ እታ ነጥቢ ኣብቲ ጽንዓት ንሃገራዊ ሓርነታዊ ቃልሲ ጸኒዕካ ምቅላስ እያ ካልኣይቲ ኣብ ውሽጢ እቲ ተፈላለዩ ዝነብር ዘሎ ደንበ ደለይቲ ፍትሒ ብኩራት ናይ ጥዑይ ዝምድና ስለ ዘሎ ብኩራት ናይ ጥዑይ ዝምድና ንምዕራይ ዘተ ምግባር ሓድነት ምግባር እዩ እታ ሳልሰይቲ ድማ ዕላማ ምቅርራብና ነቲ እንላዘቦ ብዝተኻእለ መጠን ናብ ሓባራዊ ስምምዕ ብምብጻሕ እታ ሓንቲ ኣገዳሲት ቀዳመይቲ ዕላማ ናይዚ መድረኽ ብፍላይ ነዚ ስርዓት እዚ ኣሊኻ ብመሰረቱ ኣብ ኤርትራ ኩልና ንዋስኣላ ሃገር ምግባር እዩ ስለዚ ከም ሰልፊ ንሕና ኣብታ ሜዳ ናይ ቃልሲ ንበይንና የለናን እሞ መዛቲትን መሳርሕትን ኣለውና ኢሉ ዝተበገሰ ሰልፊ እዩ ካብዚ ብምብጋስ እቲ ተመክሮ ዝሓለፍናዮ ብጣዕሚ ኣወንታዊ እዚ ዓመት እዚ ዓመት ናይ ሓድነት ዓመት ናይ ዘተ ዓመት ናይ ምክብባር ተባሂሉ እንተተፀውዐ ብወገንና ቅቡልን ግዜኡን ይመስለኒ ደጊመ ንኩልኩም ኣሰናዳእቲ ከምኡውን ተሳተፍቲ ናይዚ ፓልቶክ ሰላምታን ምስጋናን ከቅርብ ፈቱ ይቀኒየለይ መስለኒ ነጋሽ ኣትዩ ስለ ዘሎ ነጋሽ ከኣቱ ይኽእል እዩ حراي حاونا دقيقة نقاش الله خوينك حاول عثمان دحر الله خوينك ريد اوف كان يا هذا قبر اللي ولا دحر عليه اوكي راي دقيقة كله نابخا مدرخ كبرحة حاونا نقاش عثمان نابخا مدرخ ريد اوفر لك حاونا نقاش عثمان سمعنا لها هذا سمعنا لها دجن منيخة دجن عسرت يفلت كهنا لقفتم أجاشنا دي سمعنا ندحر الله خوينك سمعني يلا المسلم دحن قاع تاشو زب قال غيرنا ولا نقولوا لحد ندنا حفتي الوقت سمعنا نسمعوا دلنا مسيل وزارب كيلو بنالت يقنيلنا نتم كله كتبلو نفسهم دباتكم كتلالي تصنعكم عبيت مراحتنا سمود كبرحاو نقاش ديها نقاش عثمان ديها سمود هو وين قبلني انت اشم سمود دي كذا لها كابتن نقاشنا ديها اوكي كافتم اغاش ديكونكو ايو اوكي حراك توم اغاش ديكونكم نقول سلام يتكا موردا لانه نتغاش نتما غاش لزكون مدرك لهم نواخا مدرك سمع الله يا سمع الله سلام هو الله تسمع الله حجي قصل ملكت هابني انت سمع اوكي ثانك يو سوري تعمي حساي كم قال بلاتني ثانية باتي خفتن هج باتي سمود الذي أتي له يعني هو نكلم شمايو سمود مالت صنعات مالتي سلازي أولا كلكم محدار الدالوتي ساتفتي بتجزا سلامتاي كارفتو دونجي متاوي كا ريتا حتت ديمون نزوم بصوت مراحتي بوليتيكا حيلتات كا في سلامتان براتين كا ببدا سيبلني كم مجمرتا كم تي انتو بيكون بسمع نبركو زي
ኣብትመተው ኢልኩም ሞይኩም መስለን ነርኩም ደቂቃ ዝብሎ ነበረ ሎማ ኣጋጣሚ ኣብዚ ቅንያት እዚ ምጅማር ብረታዊ ተጋድሎ ህዝብና ሰብ ምዃኑ ንህዝቢ ኤርትራ ዮሃና ቋን ኣብዚ ብቃዓካ ይብል ከምኡውን ነቶም ኩሎም ሰማዕታት ካብ ጅግና ሓመድ ሰዓዋተ ጀሚርና ክሳብ መጨረሻ ስው ነዚ ሰውራዚ ዝዓወቱ ነዚ ሰውራዚ ካብ ንእሽተይ ዓቕሚ ናብ ዝለዓለ ዓቕሚ ሰጋጊሮም ኤርትራ ሃገርና ክውንቲ ዝገበሩ ነዚኦም ፍሉይ ሞገስን ምስጋናን ይግብኦም ከምኡውን ነቶም ኣካላቶም ጎዲሉ ተፈላለየ ክሳብ ሕጂ ይሳቀዩ ዘለዉ ምእንቲ ህዝቦምን ሃገርን ይሉ ንዖምን ሞገስን ክብርን ይብፅሓዮም ነቶም ንኤርትራ ዝኩሉ ኣወፊዮም ኣበርኪቶም ከለዉ ኣብ ተፈላለየ ዓለም ከርተት ዝብሉ ዘለዉ ገና ብፍላይ ኣብ ከባቢ ሃገራት ገሊኦም ኣብ እስር ቤታት ናይቲ እዚ ገባቲ ስርዓት ወይ ጃንዳ ብጣዕሚ ሳቀዩ ዘለዉ ከዓ ኣቦታት ስደተኛታት ዓዶም ክምለሱ ሓሪሞም ዘሎ ሓርበኛታት ጀጋኑ ሃገራውያን ኤርትራውያን እውን ፍሉይ ክብርን ሞገስን ይብፅሓዮም እዝን እትን ኩሉ ሓዋዊስና ከዓ ነዞም ክሳብ ሕጂ ከይሰልከዩ ካብቲ ግዜቲ ካብ ደይዋን ኣትሒዞም ነዚ ስርዓት እዚ ትውክልን ኢኻ ፍትሒ ከተምፅእ ብቋዕ ይኮንካን ኢሎም ሽግ ናይ ተቃውሞ ሽግ ናይ ዴሞክራሲያዊ ለውጢ ሽግ ናይ ፍትሒ ሒዞም ብዙሕ ሰብ ኣብ ከባቢኦም እንዳ ገደፎም ወላ እንዳኸደ ኣብ መትከሎም ተሪሮም ተቃሊሶም ዘቃለሱ ገለውን ብህይወቶም ምሳና ዘየለው ተሰውኡ ብኩሎም ዚኣቶም ብጣዕሚ ፍሉይ ክብርን ፍሉይ ሞገስን ዝግብኦም እሞ ስለዚ ንህዝቢ ኤርትራ ዮሃና ንብሎ ዕላማታት ናይ ሓደ መስከረም ሰውራ ናይ ሓደ መስከረም ብተቃልቦ ሓርነት ኤርትራ ዝጀመረ ቃልስና እዚ ቃልሲ እዚ ብረታዊ ቃልሲ ማለት እዩ ቅድሚኡ ጠብዓን ማሕበር ሸውዓተ ሓረካ ነይሩ ከምኡ ቀፅሪ ናፅነት ኩሎም ሃገራውያን ኮታ ጀመርዎ ኣብ መደምደምትኡ ስለዘይበፅሐ ኣብኡ ከነብፅሖም እንትን ገና ብዙሕ ቃልሲ ሓተና ከም ዘሎ ብዙሕ መስዋዕቲ ሓተና ከም ዘሎ ብዙሕ ተወፋይነት ይሓትት ከም ዘሎ ነዚ ሽርሒ ናይ ስርዓት ይግደፍ ውልዶ ናይ ንሕና ንዕላማና ዝኾነ ጉጅለ ጃንዳ ኢሳያስ ነዚ ሎሚ ኣብሽልና ኤርትራ ሃገርና ናብ ዋናታታ ክንመልሳ ኤርትራ ናይ ኩሉ ዜጋ ክትከውን እዚ ምኞተይ ይገልፅ እዚ ድሕሪ ምባል ኣነ ነጋሽ ዑስማን ብዙሕ ግዜ ተላለየኩም ስለዝኾነ ብሕፅር ዝበለ ኣብ ቦምበር ናይ ፈፃሚ ቤት ፅሕፈት ናይ ኤርትራ ሃገራዊ ባይቶ ናይ ዴሞክራሲያዊ ለውጢ ተቃላሳይ ናይ ተቃልቦ ሓርነት ኤርትራ ተሓየ ሰውራዊ ባይቶ ግንባር ሃገራዊ ድሕነት ካብቶም ኣባላት ከም ካድር ከም ኣባል መሪሕነት ኮይነ ሕጂ እውን ከም ምክትል ኣቦ ወንበር ናይ ግንባር ሃገራዊ ድሕነት ኤርትራ ኮይነ ካብቲ ዝኸርዓሉ ፖለቲካዊ ውድብ ምዃኑ ክገልፅ ይፈቱ ብኡቢለ ከዓ ነቲ ኩሎም ኣብ ባይቶ ዘለዉ ነዚ ንዓይ ኣብ ናይ ፈፃሚ ቤት ፅሕፈት ክመርሕ እምነቶም ዘሕደረ እውን ሞገስን ክብርን ይብፅሓዮም ኣነ እዚ ባይቶ እዚ ብዕስራ ፖለቲካዊ ሓይልታት 6 በርገሳዊ ማሕበራት ከምኡውን ተፈላለዩ ሃገራት ዝርከቡ ወከልቲ ማሕበረ ቆማት ካብ ኩሉ ኩርናዓት ኤርትራ ካብ ኩሉ ሕብረተሰብና ካብ ደንከል ክሳብ ጋሽ ባርካ ዘለዉ እዚኦም ኩሎም ዝርከብዎ ባይቶ ብዙሕ ተመክሮን ዘለዎም ፖለቲካዊ ሓይልታት ዓበይቲ መራሕቲ ዝሓቆፈ ገሊኦም ካብ ግዜ ማሕበር ሸውዓተ ካብ ምስራት ናይ ተጋድሎ ሓርነት ኤርትራ ወይ እውን ገሊኦም እውን ኣብ ህዝባዊ ግንባር ሃገራዊ ጉባኣቶም ካብቶም ብመጀመርታ ዘበርከቱን ዘወፈዩን ሕጂ እውን ዝቕፅሉ ዘለዉ ተቃለሲ ዝሓቆፈ ኤርትራዊ ሃገራዊ ባይቶ ከምኡውን ናይ ፆታ መንእሰያት ዓበይቲ ማእከላይ ዕድመ ዘለዎም እቲ ደቂ ኣንስትዮ ከዓ ከምኡ መቸም ከምቲ ንብህጎ ኳላ ይኹን ግን ከዓ ርኡይ ተሳትፎ ናይ ደቂ ኣንስትዮ ዘለዎ ባይቶ
ብምዃኑ እዚ ኩሉ ዘጠቃለለ ኤርትራዊ ሃገራዊ ባይቶ ኣብ 2011 ኣብ ከተማ ኣዋሳ እተመስረተ እዩ። እቲ ምስረታ ናቱ ቅድሚኡ ብሓደ ዓመት 2010 ብኮሚሽን ዝቆመ ብኣባ ቃቂ ተባህለ ብሃገራዊ ኮሚሽን ናብዚ ባይቶ በፂሕና ማለት እዩ። እቲ ሃገራዊ ኮሚሽን ክኸውን ወይ ከዓ ቃቂ ጉባኤ ክኸውን ከዓ ቅድሚኡ ብሃገራዊ ኤርትራዊ ሃገራዊ ምትኽኻብ ድዒሩ ምሕዝነት ሃገራዊ ምሕዝነት ኤርትራ ዳሕራይ እውን ሃገራዊ ኪዳን ከምኡ እንዳበለ ክቅፅል ፀንሐ ቃልሲ ናይ ተቃውሞ ደንበ ኣብ መጨረሻው ኣብቲ ዝሓሸ ምትኽኻብ ክንብሎ እንደፍር እዚ ናይ ኤርትራ ሃገራዊ ባይቶ 2011 ኣቢሉ ማለት እዩ። ድዒሩ መቸም ለጠቕ ይብል ሓሳብ ላዕሊ ከይድ ተፈላለየ በዳይ ዝኾነ መድረኻትን ፈታኒ ኩነታትን ኣጋጢምዎ እዚ ኩሉ ከዓ ብፅንዓት ናይቶም ኣባላቱን ሰፍሐ ኣካላቱ ከዓ ክዕወት ተኻኢሉ ነቲ ናይ ደገ ኩነታት እውን ይገጥሞ ነይሩ ብትብዓት ነዚ ኩሉ ቢሉ ብሳላ ሓገዝ ናይ ህዝቢ ሳላ ተድሪር መርገዝ ናይቲ ዋናታት ናይቲ ባይቶ ዝኾኑ ከምኡ እውን ብናይ ኢኮኖሚ ምጣን ሃብታዊ ሓገዝ ናይ ህዝቢ ገንዘባዊ ሓገዝ ከዓ ኣብ 2019 ኣብ ከተማ ስቶክሆልም ካልኣይ ጉባኤኡ ኣቃኒዑ ድሕርቲ ጉባኤ ኣነ ኣቦ ወንበር ኮይነ ተመሪፀ 61 ዘለዎ ማእከላይ መሪሕነት ኣለና 7 ቀወምትን 2 ተጣዋቅትን ዘለዎ ፈፃሚ ቤት ፅሕፈት እውን ኣለና ማለት እዩ። ኣብ ተፈላለየ ኩነታት ዓለም ጨናፍር ኣለና ተፈላለየ ትካላት ኣሎ ማለት እዩ። ከምዚ ሓንቶ በይ ብፆተይ ዝብሎ ነበሩ ከዓ እዚ ባይቶ እዚ ካብቲ ውሳኔ ናይ ጉባኤ ካብቲ ኣገዳሲ ውሳኔታቱ ንሕና በይና ዘይኮነ እቲ ባይታ ካልኦት እውን ሃገራውያን ሓይልታት ኣለዉ ንሓደ ዕላማ ምሳና ዝሰርሑ ስለዚ እንተተኻእለ ብሓደ ምጥርናፍ ተዘይተኻእለ ከዓ ብሽርክነትን ብምትሕባርን ብምውሃድን ክስራሕ ይከኣል እዩ ዝብል መንፈስ ሓደ ፍሉይ ቤት ፅሕፈት ነዚ ቤት ፅሕፈት እዚ ኣቂሙ ካብ ካልኣይ መዓልቲ ድሕርቲ ጉባኤ ማለት እዩ ኣብ ዘተታት ኣብ መፅሓፍ ኣትዩ ተፈላለየ ናይ ሃገራውያን ተበግሶታት ከዓ ርክክባት ተካይዱ እዚ ሎሚ ንሕና ኣብ ምውሃድ በፂሑ ዘሎ ፖለቲካዊ ሓይልታት ተወኪልና ብዘለና ኢና እሞ ምናልባት ኣንሖ ክኸውን ይኽእል እየ እዚ መስል እቲ መን ኢኹም ዝብል ማለት እዩ። ስለዚ ፅቡቅ ምሸት ይግበረልና ዕውት ምሸት ይግበረልና ደጊመ ንምሕዳር ሕድሪ ጀጋኑና ከዓ ፍሉይ ልባዊ ምስጋና ካርፈቱ ኩላትኩም ተሳተፍቲ ከዓ ፅቡቅ ምሸት ይግበረልና ይቀኒለ ወዲየሎ ثانك يو وانيلنا لومي ناي بحقي سخم كمزيلكم اخبركم عندهم مصيهم نحنا حقينا هنزارب يا تسفاي ولد ميكائيل انتي كبل صنيحو ناي مكببار عمت ناي فقري عمت ناي حدنت عمت يلو حنت كن رسعو اذا كل زي نابي دوزدنا ناب ناي لوط عمت يزوزدنا ناي لوط عمت كاخ مصيو اذا كل غيركم وزلهم منتي ህዝቢ ኤርትራ ክሕሾዩ ምእንቲ ህዝቢ ኤርትራ ኣብ ጽቡቕ ክበጽሕ ምእንቲ ህዝቢ ኤርትራ ነጻነት ጥራይ ዘይኮነስ ሓርነቱ እውን እዚ ዋጋ ፍቅሪ ዋጋ ምክሓድነት ለውጥ እዩ ኣብ መጨረሻ ስለዚ ናይ ለውጥ ዓመት እውን ክኸውን እዩ ብርግፀኝነት ድሕር ሓቢርና ኣብ ኢና ንኸይድ እሞ እዚ ንዓኻትኩም ዶ ክነግረኩም ኮይነ ስኻትኩም ኢኹም ንዓይትምህሩን እዚ نابعتكم كود فين بحصيرو انا كم وكيل نايزي حدري جاغاننا فيسبوكن كوين اندحر كزارب كوينه اب كلتشحن 18 ولا كوا اب تسفا مقراص اب فصيمكا ناي سب كبرت طفيو ناي انسسا خبرتون اب دطفانا كون تصنحنا ግን كم ملاخين يريوز نبرنا ኣብ ኤርትራ ዘሎ መራሒ ባህሊ ትዝለዓለ ነትሱስ ተሳተፈሉ ቃልስውን ክኸብድዕን ክጠልምን ርኢና ኢና
ንስኻትኩም ካ ደቢስኩምና ለብዘበን ብሓድነት ደቢስኩምና ብምክብባር ደቢስኩምና እዚ ሎም መዓልቲ ሒስኩሞ መጽኢኹም ዘለኹም ቅድምና ብዝምምጻእኩም ዜናታትኩም ንኹሉ ከናፍስ ጸኒሕ እዩ ብርግጽ ሓጎስን ዳርጋ ደስታን ኣተርኪስና ጸኒሕ እዩ ኣብ ከምኡ ዓይነት ኩነት ኢኹም ሎም መዓልቲ ኸዓ መጽኢኹም ዝያዳ ተረጋግጹልና ዘለኹም እሞ እንቋዕ ሓጎሰኩም እንቋዕ ሓጎሰና ክንብለኩም ንደሊ ብሽም ሕድሪ ጀጋኑና ፓልቶክ ከምኡውን ብሽም ሕድሪ ጀጋኑና ፌስቡክ እንቋዕ ኣብዝብቃዓኩም ስምረትና ሓደ ጉዕዞ ንመንገዲ ዓወትና እዩ ብርግጽ ኤርትራውያን ብኸምዚ መልክዕ ተኸባቢርና ተጠማሚርና ስለዘይ ስራሕና እዩ ሓደ ፈጺሙ ሕጻብ እግርናውን ከኣክል ዘይክእል ሰብ ከምዚ ገይሩ ክጻወተልና ክበታትነና ከብርሰና ከጽንተና ክኢሉ ዘሎ ስለዚ ዋላ ሕጂ እውን ክንብል በለንበር ኣይተኸዕወ እንዲ ዝበሃል ኣይተኸዓናን ሕጂ እውን ክንትስእ ኢና እንቋዕ ኣቦታትና እቲ ኣርካናትና እንቋዕ ብኸምዚ ጌርኩም ንርእስኹም ከምዚ ጌርኩም ተተሓሓዝኩም እምበር ንሕና ኸ ክንክተለኩም ኢና እቲ ሓድነትኩም ምርጫና እዩ እቲ ምክብባርኩም ምርጫና እዩ እቲ ስምረትኩምን ብሓባር ምስራሕኩምን ምርጫና እዩ እስኻትኩም ንሕና እውን ተኸተልቲ ኮይና ኣብቲ ዝብጻሕ ክንበጽሕ ኢና እሞ ደጊመ ቀዳማይ ነገር ኣጋይሽና ኾንኩም ኣብዚ ናይ ሎም መዓልቲ ታሪኻዊ መዓልቲ ኣብዚ ናይ መስከረም ሓደ ዝቐረበሉ ናይ 3 መዓልታት ጥራይ ዝተረፈሉ ኣብዚ መበል 59 ምጅማር ብረታዊ ቃልስና ዘለና ሃዋሁ ጋይሽና ምዃንኩም ደጊመ ከመስክነኩም ደሊ ምናልባት ብወገንኩም ቅድሚ ናብቲ ሕቶታት ምስጋርና ገለ ክንፈልጦ ዘለና ትብልዎ እንተደኣ ኣሎ ኮይኑ ገለ ተፍልጡና ዕድል ክንህበኩም ካብኡ ሓሊፉ ግን ነዚ ተጀሚሩ ዘሎ ስምረት ሓድነት ምክብባር ሕውነት ብኸመይ ንሕና ኸ ክንክተሎ ንኽእል ከምኡ ዘብል ዝእንፍት ኣስተምህሮን ምእንቲ ክትቡና ናብ ሕቶታትና ገጽና ክነብል ኢና ቅድሚ ናብኡ ምባልና ግን ካባኻትኩም ገለ ምእተው ዝኸውን ንሕቶታትና ከበግስ ዝኽእል ትብሉና ነገር እንተሎ ናባኻትኩም ክጎድፈ ባዕልኻትኩም ስጋይ ስጋኻ ተባሂልኩም ትክትብሉና ትደልይዎ ክትብሉና ብሓድነት ሕጂ እውን ናይ ሓደ ድምፂ ናይ ኩልኻትኩም ድምፂ ኮይኑ ንሕና ከዓ ካብ ሓደ ድወፀ ቃል ናይ ኩልኹም ቃል ከም ዝኾነ ሓሲብና ክንሰምዓኩም ተዳሊና ኣለና እሞ ሕጂ እውን እቲ መድረኽ ናባኻትኩም ክመልሶ ትብሉና ክትብሉና ንሕና ከዓ ናብቲ ነቶም ንዓኻትኩም ዝምጥን ንዓኻትኩም ዝበቅዕ ሕቶታት ከዓ ክንሓትት ሞራል ዝህብ ሃገር ዝሃንጽ ኮታ መጻኢና ናበዩ ክሕብር ብዝኽእል መልክዕ ክትምህሩና ተኽእለኩም ሕቶታት ክነቀርብ ኢና የቐኒልና ደጊመ ደጋጊመ የቐኒልና ብጣዕሚ ኢና ነኽብረኩም ንዓኻትኩም ዘይኮንኩም ንሃገርን ንህዝብን ክትብሉ ኩለንተናኹም ዋላ ሰብኣዊ ክብርኹም እውን ከይተረፈ ዘጥፋእኩም ጀጋኑና ኢኹም እሞ ሕጂ እውን ኣብ ልዕሊኹም ኣዝዩ ፍሉይ ክብር ኣለና ቴንክ ዩ ናባኻትኩም ክመልሰ እቲ ማይክሮፎን هاي تسمع كده لا قرب زارب يا قصل تسفى ميكائيل اوكي قطعه المزام حواتي قرب قديم استاذ جمال كجون اطلعوا كنت كلهم صنحوا سوى الله مسكانا ما كلنا كان زي السرح قداي لنا بحبر كان هنقط مزلنا ስለዚህ ከምዚ ኣብዚ ክንበልካ እዚ መስከረም ሓደ ክቡር መዓልትና እንደገና ከምዚ ብፆት ኣሕዋተይ ክብሎ ፀንሑ ዮሃና ንህዝቢ ኤርትራ ቅሩብ ካልኦት ኣባላት መሪሕነትና ክገልፆ ክእሉ እዮም ሰፊሕ ግን ከዓ ክሓግዝ ይኽእል ንብሎ ክብል ተኾይነ እዚ ንሕና ጀሚርና ዘለና መስርሕ توهايت كام مسرح حدنات كنقول نقول بحاله إرترا حاونا برهانة ولد ميكائيل بالسودان ناوز فلت يو نز حساب زقدم حد منا نقول لنا كبري نز حاونا زي
ኣብ ለንደን ዝቅመጥ እዩ ንሱ ይቅድም ነዝዓዲውና ከም ኩሉም ትከታተሉ ፀናሕኩም ክብል ይኽእል ኣነ ብዙሕ ክንዛረብ ዝተፀናሕና ሚድያ ኣብ ወርሒ ክልተ ናይዚ ዓመት እዚ ጥቅምቲ ማለት የካቲት ማለት ዕለት 25 ቀዳመይቲ ኣኼባና ብቨርቹዋል ብዙም ከም ተራኺብና ተላሊና ማለት እዩ ኣይንፋለጥ ማ ኣይኮነን ግን ገሊና ሓሳብ ይስራሕና ቅድም እቲ ሓሳብ ዝነበረ ኣብ ወርሒ መጋቢት ካብ 21 ክሳብ 24 ኣቢሉ ኸውን ኣብ ለንደን ኮንፈረንስ ወይ ከዓ ዋዕላ ክካየድ እዩ ተመዲቡ ብዝኾነ ከምዚ ሓወይ ተስፋይ ወልደ ሚካኤል ደጊጋ ነው ካብ ዝሓጥቀመላ ናይ ኩሉ ግዜ ተስፋይ ዝብል ሕጂ ግን ኣብ ባዝጊ ጀሚርዋ ደጊጋ ክብል ኣነ ንብሎ ኣለኹ ማለት እዩ ብዝኾነ መልክዕ ኣብቲ ግዜቲ ብሰንኪ ናይ ኮሮና ቫይረስ 19 ኮቪድ-19 ዝሓሰብናዮ ኮነና ይከኣለን ኩሉና ዘለና እዩ ስለዚ እንታይ ክንገብር ኣለና ኢልና እዚ ዝሓይሽ ዘሎ ቅዱስ ዕላማ ብኸመይ መልክዕ ንውፅሎ ዝብል ሓሳብ መፅኡ ንቅፅሮ ኣለና ብከም ዘለና እዩ ብቨርቹዋል ኮሚኒኬሽን ማለት ብዙም ጌርና ንቅፅሎ ሰሙን ካብ ወርሒ 3 ማለት ካብ ወርሒ 2 ጀሚርና ማለት እዩ ክሳብ ንፅዑ ክሳብ ወርሒ 7 ኣብ መወዳእታ ወርሒ 6 ሰሙናዊ ኣኼባ ኣካይድና እቲ ሓደ ዝተምሃርናዮ ቀጢፍና ኩሉና ብማዕረ ከዓ ኣብ ነናሓድሕድና ክንዛረብ ጥራሕ ዘይኮነስ ክሰምዕ ጥራሕ ዘይኮነ ገለገለ ሓትገታት ክንገብር ገርጋሕትታት ጥራሕ ዘይኮነስ ኣብነት ክንከውን ብዝተቃለ መጠን ማለት ልዕሊ ሰብና ኣይኮንና ከም ዝበልካዮ ልዕሊ ኤርትራዊ ትስውእ እቲ ሙሉእ ኣካላት ዝጎደለ ወይ እቲ ሙሉእ ኣካላት ዝጎደላ ንሕናስ ነዚና ንዝክር ኩሉ ግዜ ልዕለና ኣለዉ ህይወቶም ዝሃቡላ ዝሃገር እዚኣ ሰብ ብሉፃት እዮም ከፍ ኢላ ኣነ ንእሽቶ እጃም ተላትና ክንሰራሐልና ኢና ጀሚርና ግን ዝርአናዮ ተመላሊእና ገለ ቁም ነገር ክንገብር ኢና ዝብል ጠለብና ህና ዘይኮነስ ጠለብና ህዝብና ዘይኮነስ ጠላና ሙሉእ ኣባል ኣብዞም ውድባት ዝኾነ ኩልኹም ኩሉ ህዝቢ ኤርትራ ዝደልዮና ገፅ ክንግበር ኢና ተዓእሙና ዘፍቀረና ብቕንዕና ንቕረባ ኣብይ ንሚን ንበሃል ንመላላእ እንተ ደኣ ሓደ ድሒሩ ከዓ ከይተሃወኽና ክንፅበይ ኣለና ዝብል ቀጢፍና ነሱ ክንተወሲድና ቀጢፍና ማለት ክንፃበ ኣለና ተሃዊኽና ንገብሮ ነገር ክኾን ኣይግብኦን እዩ ምክንያቱ ነንህና ትካላት ኣለና ንብፆትና መሪሕነታት ኣለውና ከነካፍሎም ኣለና ከነዕግቡና ኣለና ንሕና ዘርአናንም ክንምሃረሉ ኣለና ኢልና ንሓሲብና በቐጥታ ስለዚ እዚ መስርሕ እዚ ዳርጋ እምቲ መወዳእታ ማለት ደምዳማ ኣዋጅ ዓይነት ዝገበርናዮ 24 ግዜ ተኣኪብና እዚ ተወሳኺ ምስቲ ንሕና መሪሕነታትን ኣባላትና በብዘለና ትካላት ማለት እዩ ስለዚ እንታይ እዩ ኣብ ክንዲ ማለት ክንበፅሖ ንደሊ ድሌትና ሚእቲ ሓድነት እዩ ክኸውን ዝኽእልና ኩሉና ግን ከዓ ብምውሃድ ደረጃ ቢልና ኣብ ሓደ ነገር ክንበፅሕ ንኽእልና ዝብል ዕግበት በፅሑ ትመስርሕ ማለት እዩ ስለዚ ንሕና እንታይ ኢና ጌርና እቲ ከም ንኣብነት ንእሽቶ ኣብነት ክስተት ተኮይኑ ዝገበርናዮ ዝጀመርና ብዘይ ምንፅርፃር ብዘይ ምትካብ ክንቅፅል ኣለና ኢልና ትዕግስቲ ንገብር ናይ ሓደ ኣባል ናተይ ፀገም ናይ ኩል ናይዞም 4 ብፆተይ ፀገም ከም ምዃኑ ወይ 5 እዋንቱን ክንጅብ ከለና ሓደ ውድብ ኣብ መስርሕ ዝሓርብ ከለሰ ዝሓተተና እዚ ዲሞክራሲያዊ ውድብ ቀይሕ ባሕሪ ዓፋር ቀይሕ ባሕሪ ዝብል ነይሩ ምሳና ሕጂ እውን ዕዛ ኣለኹ ምለስ ብዝኾነ መልክዕ ግን ዝኾነ ፀገም ተንድዩ ኣብ ክንዲ ናይ ሓደ ውድብ ወይ ናይ ሓደ ኣባል መሪሕነት መልኣይ ናይ ኩልና ጌርና ክንሪኦ ኣለና ኢልና ኣብ መስርሕካ ከምዚ ክግለፅ ፀንሐ ብሓንሳብ ዝነበርና ኢና ኣብ ገለገለ ተፈላለዩና ግን ፍልልያትና ደማዊ ፍልይ ክኾን ኣይግብኦን ኣይኮነን ከዓ ክንገጥሞ ኢና ክንሓልፎ ኢና ጥራሕ ቅንዕና ዝኽፈልቲ ኮይና እመን ፅቡቅ ዋጋ ንኽፈል
ዝኾነ ሰካዋና ዋጋ ከፍድሩ እዩ ስለዚ ክንሰብሮ ዝግባአና ክሰገራልና ፀለብ ህዝብና እዩ ዝግበር ዘሎ ሃገርና ኣብ ሓደጋ ወዲቓ ኣላ ንሕና ኣብ ንእሽቶ ፍልያት ንዋኣልና ክንነብር ይኣክል የብቃዕ ዓበይቲ ፀገም ተሎ ከዓ ቀስና ንፈትሖ ኢልና ጀሚርናዮ ልክዕ ከምኡ ኢና ገርና ሕጂ ናበይ በፂሕና ኣለና ንዝብል ሕቶ ብመሰረት ስምዓና ካልኦት ኣሕዋተይ ክምልሱ እንዳተረድኣኒ ክስሉ ምዃኑ እንዳተረድኣኒ ካብኣይ ላዕሎም ፅቡቅ ገፅዎ ከም ዘሎ እንዳፈለጥኩ ይዛረብ ዘለኹ ገና ገጣሚ ክዛረብ ስለዝመረፅኩ ዛረብ ኣለኹ ማለት እዩ ሕጂ ኣካል ሽማገለ ኣለና 11 ኣባላታ ንሳ ከዓኒ ብሓይሊ ዕማማት ነቲ ስራሕ ተካሂዱ ንሳ ነፍሳ ወዲባ ብሓይሊ ዕማማት ተካሂደና ስራሕ ናይ ወፅእ ጉዳያት ናይ ውደባ ናይ ህዝባዊ ጉዳያት ናይ ዜና ካልእ ከዓ እዚ ኩሉ እዚ ጉዳይ ክንሪአለና ኢልና ወሲና ኣለና ኣብዚ ስምዕና ከዓ እንታይ ኣሎ ኣብ መንጎ ስምዒና ብምሉእ ሓድነት ክገብራ ምትባዕ ጥራሕ ዘይኮነስ ኣፀቢቕና ክገብራ ኣለዎ ንብለን ውድባት ኣለዋና ሓደ ሃገራዊ ፕሮግራም ኣብ ሓደ ክመፅ ኣለዎን እዚ ከዓ እቲ ስምዕና ይበልፆ እዩ ከምኡውን ምጅማር ከም ዘሎ ከዓ ክንነግር ንደሊ ማለት እዩ ዝኾነ መልክዕ ቀንዲ ርእስና ሎሚ ማለት ዝኾነ ሰብ ክሓተና ክእል እዩ ዝኾነ ክሓትት ክእል እዩ እዚ ሕተታ ይበሃልኒ ግን እንታይ እዩ ብሓባር ኮይና ንቅድም ክንከይድና ወሲና ዘለና ንድሕሪ ክንምለስ ኣይኮንና ዝኾነ ዋጋ ውድባትና መሳርሒ እምበር ዕላማ ኣይኮነን ስለዚ ንሕና ህዝብና ዝደልዮ ጠለብ ከነማልእ ኢና ዳሊና ዘለና ንስሓትኩም ኮይና ከዓ ንቅድም ክንከይድ ኢና ብስራሕ ኣሪእና ዝብል ተኮይኑ ንሰርሕ ኣለና ብዓቕምና ዘፍቅዶ እቲ ስራሕ ግን ናይ ኩሉና እዩ ንሕና ዋላ 10 ግዜ ንሰርሕ ኣለና እንተበልና ግን ምትሕባር ህዝቢ እንተዘይብሉ ናትኩም ሓገዝ ተዘየለ ዝገበርና ገና ዋላ ዘለና ክእለታት እንተቐመጥና ክኸውን ኣይክእልን ስለዚ ብሓባር ክንጋጊ ከለና ከዓ ተጋጊኹም ኣለኹም ክትብሉና ኣለና ገጋና ፈሪጥና ብገጋና ፈሪጥና ክንበቃ ኣለና እሞ ዝብል ዋሕ ከብለልኩም ዘለባይ የቀኒለይ ደጊመ ናይ ካልኦት ንፅሕት ዝክብ ኣይደል ማለት ክወስድ ኣይደለን የቀኒለይ ንእሽተይ ቁሩብ حراي نسمع لنا اسكي وريد كان لها مسلني تمسط في الله اي اوكي لا انا سيتي تبو غير دقيش ونديو حاولنا اسفانكي تعمي كله تيتي منفعه انت اذا تقسكم بكم امنتي نفعلالي انت الراغبنا زوديو زياده أو سينيرو من البعض كابتن هجي يكون في زبله تمام معلن ولا استحت هنا بين تبقس لذي تناي متصايدو تناي متحدل لايدو قال زبله تمنفسون نيروي هجهم وينبرن مالت كيسمع من تنقل كله بحسب تحواوس تتسمع معلن تفعلاليلون زياداتي كتعد صغير ابتي تفعلاليلون نتبدو يغون شعوتي تبقس قالو ቀልጢፉ ይብርዕን ማለት እዩ ስለዝኾነ ሕጂ እዚ ሓደ ካብቲ ጉዳይ ካላይ እንታይ ሶምቶም ሰባት እሳቶም ደምቶም ተዋሳእቲ እንታይ ሓድሽ ነገር ሕጂ ተቢሉ ተፈጢሩ ዝብል ደረኽቲ ነገራት ኢልና ዘስመርናዮም ነርና እሳቶም ከዓ ሓደቲ ኣድላይነት ምልጋስ ምልካዊ ስርዓት ዋናው ጠለብ ህዝብና ስለዝኾነ ህፁፅ ዝተዋሃደ ዕማም ኩሎም ፖለቲካዊ ሓይልታት ተቃውሞ ዝጠልብ ምዃኑ እዚ ብተፈላለየ ሚድያ ድዩ ኣብ ሶሻል ሚድያ ኣብ ፌስቡክ ኣብዚ ተኻትብሎ እዚ ናይ ፓልቶካት ኣብ ኣኼባታት ናይ ህዝቢ ንገብሮ ዳርጋ ሓንቲ ቃል ኣትኸይድ ነዚ ዘሎ ኩነታት ክትቀይሩ ብሓባር ስርሑ ትብል እያ ስለዚ እዚኣ ሓንቲ ሎሚ ብፍላይ እቲ ድምፂ ናይ ህዝቢ እንዳላዕለ ኣብ ዝኸደሉ ኣድላይነት ናይ ምልካዊ ስርዓት ከዓ ውፅፅነት ስለዘለዎ ነዚ ብሓባር ኮንካ ምስራሕ ግድነት ነይሩ ማለት እዩ ካልኣይቲ ልዑላውነት ኤርትራ ኣብ ሓደጋ ዘሳጥሕ ናይ ጥልመትን ክሕደትን ተግባራት መላኺ ስርዓት ኣብዚ መድረክ እዚ ጎሊሁ ይረአ ብምህላው ምክንያቱ ቅድሚ ሕጂ ገሌና ከምቲ እዩ ንብሎ ንገልፆ ገሌና ንከላኸለሉ ገሌና ነመኽንየሉ ገሌና መቸም ተፈላለየ ነይሩ ሕጂ ግን ባዕሉ ብድፍረት ኣነ ስልጣን ረኪበ ይብለና ሓሳብ ሕቶ ዶብ ኣድላይነት የብሉን ይብል ሓሳብ
ክልተ ህዝቢ ኢሎም ዝሓስቡ ምስ ኢትዮጵያውያን እዚኣቶም ማለሲ እንታይ ዝበሃል ጌጋይ ወይ ከዓ ዘይፈልጥዮም ታሪክ ዘይፈልጥዮም ይብል በዚ ከዓ አብይ አሕመድ ከዓ እኔ ወኪል ናይ ኤርትራ ይብል ብዙሕ ነገር ክሳብ እውን 30 ዓመት ተኻይደ ቃልሲን ኮንቱ እዩ ነይሩ ዝብል ሕጂ እዚ ኩሉ ጉዳያት እዚ ስርዓት እዚ ነፍሱ ቃሊዑ ዕርቃኑ ወፂኡ ተማቀዲሞ ፈሊጦሞ ዝነበሩ ሕጂ ባዕሉ وأنا بدأنا ذا إسراء ولا حنتي يقدر سلاي بالليل جن كيدا كيدا زي العلاونتين حد الناس مريتي حزب إسراء زي أبغى قاعدة خطوة رئينا مالتي بزح كلاي تي ملاك سرعات بزي خطلو يكاتي جاندا أسم خطلو فشو مشتاون قدامه والبوليس ده لومي هاجرنا أتيات تركب نهلاوي عز فتاتن كبير بوليتيكاون محبر قطباون كلولات بمهلا وحزب إرشاد عرفوا زلوا مري بسقاين مكران فلسة من سياتون نابع سيب مقطعلو زبل ناماتينا معناته تغنتات زي كلها هنا نكاتاتلو زللايا دحراي اتي زوباون أهراون ودي الدراز فطرهم حدقاتات هبلع لهاجرنا ينصلالو بمهلاهم اليوم حجي تاريخها بكي بحري اب عسب ابزي اثيوبيا اب السودان اب على صوماليا سجريلكا اب يمن زخيزلو كله كونتات نحنا بعمقت كنريهم كنحاسبولهم زغبا ጉዳይ ነይሩ ምክንያቱ نحنا እንት خالي ህዝብና ውን يشغلنا ይሁን بدك ውን ፈልጦ ንከታተሎም ጉዳይ ስለዝህሉ እዚ ጉዳይ እዚ ሓደ ካብቲ ደረኽቲልና ዘቅረብና የሚናሞ أما جرشة منفس ونتعي سلنبرة نمرة منفس سلنبرة تا حنتي سقومتي تحن سقومتي النبلة أتصدق أو كتكسر اللواء سقومتي خدنا لنا قبل دليل ويقلل قرب الراي دقصل قلد ودللو تبلو دقصل حساب انتولو كنصبه نشتا مقصلتا الله قصلو كده قرب الراي تسوي أهوات صبوق قلي صمولو كابب بقاقسو ولو انتي دراخي تاتو حجي أنا نعمتاي كتكور كله كابون العلي زما لقالو بزح سلازي لكن ስለምንታይ ተበጊሱ ዝያዳ ተስፋን ከላት ኩሩ ተዛሪቡሉ እንታይ ነይሩ ትደራኺ ነጥብታት ድማ ሓውና ነጋሽ ተዛሪቡሉሎ ኣነ ከዓ ንእሽቶ ነገር ክውስኸላ ዝደሊ እንታይ ነይሩ ትዕላማ ዝብል ከኣቱ ደሊ ማለት ሕጂ ከምቲ ዝበልዎ ኩሉ ብፍላይ ብሓውና برهان ولد جبريل ناي تمرتن حتمتن محبر بزتجمرة تبغسو اتي قداي بذنبرة مكببارن مرد دعان كقد سلاب زمخالو انتايو علامانا نابزبل كن اتنيرونا مالتي حجي اتا قداميت علامة كلنا كنت عنتو ونقوتنا دارقات قصاب بالوازن بركابو ايت في الليلة كنتي بوحلو لازار بوغيرو قالي صوانيرو بوتنا مالتي نايلوتي عمتي له انقبراي نايلو مالتي لوت سلان دل علامه لوت ان ممصايا مالتي انتي لوت خا بسرعه تقدر مئلاي وقواماون ديمقراطياون سرعات متكال نتسرعات كنقال يلنا قواماو ديمقراطياون سرعات كن تكلالنا ازي كلنا درجه تسمع معنا لا نيرا مالتي قلنا زي عم انت خنقبر بوليتيكاو حايلتاتنا عمتاتنا بحبار طريقنا خنقالس انت زي كيلنا اتا غداي كتكبديا و ايكن احترانينا مالت عوت هيترفنيو بمسرته ግን ايكن احترانينا ስለዚህ ካብ አመሳአ تخيل كا ابت علامه حدነት ህዝብና ንምርግጋጽ وناتنتن لعلاونتن هاجرنا نمعقف ابتقدمه تقصد صنح انتايلو نيرو لعلاونتنا بحدغا زوت قلو مدرك بصينا كنسجق جميرنا ناتنتنا مسرغاغصنا ودينا اندابلنا خلناس
ክንሰግእ ዝጀመርናሉ ዓመታት ኮይኑ ካብ 2018 ጀሚሩ ስምምዕ ሰላም ኢልናስ እቲ ስምምዕ ናይ ሃገር ምስኣን ከማን ከየምፅእ ዘፍርሐና እዋን ነይሩ ማለት እዩ ስለዚ ነዚ ክንገብርከ እንታይ ክንገብር ኣለና ዝብል ህዝባዊ ማእከሉ ህዝቢ ማእከሉ ዝገበረ ስትራቴጂ ኢና ክንወፅእ ዘለና ነዚ ንምግባር ከዓ ታ መጀመርያ ጠለብ በቲ ዝነበረ ጠለብ መሰረት ንሕና ከም ፖለቲካዊ ሓይልታት በበት ዘለና ረኣያታት ኢና ተኸባበርና ክንእከብ ኣለና ስለዚ እቲ ፖለቲካ ከዓ በቲ ንኽእሎ ክንጅምር ኣለና እታ እንኽእላ ከዓኒ ኣብ ናይ ውሓድ መስርሕ ኣብ ናይ ምውህሃድ መስርሕ ብቐጥታ ክንኣቱለና ኢና ኢልና ማለት እዩ ድሕሪ እዚ ከመይ ጌርና ኢና ኣብ ግብሪ ነውዕሎ ትብል ነጥቢ ክንኣቱ ነይሩና እዚ ከዓ ከምቲ ቅድም እውን ተስፋንከል ገሊፅዎ ዝነበረ ኣዋሃዲት ሽማግለ ቆይምና ኣለና ማለት እዩ ኣብዚ ኣብ መድረክ እዚኣ ኣብ ደረጃ ናይ ምውሃድ ኣዋሃዲት ሽማግለ ቆይማ ኣላ ካብ ኩሎም እቶም ነዚ ብ11 ኣባላት ዝቆመት ካብ ኩሉ ውድባትና ዝወፀት ኣዋሃዲት ሽማግለ ቆይማ ኣላ እዛ ኣዋሃዲት ሽማግለ ጌጋ ክልኣለይ እምበር እንተወሓደ ክሳብ ሕጂ 3 ግዜ ወላ 4 ግዜ ኣኼባታት ጌራ ኣላ ብጀክኡ ከዓ ናብቲ ባይታ ጀሚራ ኣላ ማለት እዩ ማለት ሓይልታት ዕማም ክቆማ ጀሚረን ኣለዋ ኣብ 3 መዳይ ድሮ ሓይልታት ዕማማት ቆይመም ኣለዋ ሓንቲ ናይ ዲፕሎማስያዊ ሓይሊ ዕማም ቆይማ መደባት እዮ ቆይማ ከም መደባት እዮ ተውፅእ ውሽጣዊ ሕግታት ኣትሰርዕ ጀሚራ ኣላ ናይ ሚድያ ሓይሊ ዕማም ቆይማ ቀዳማይ ኣኼባኣ ድሮ ጌራ ኣላ ናይ ውድባዊ ናይ ህዝባዊ ምልዓዓል ሓይሊ ዕማም እውን ኣላ ማለት እዩ ስለዚ እንታይ እዩ ሕጂ ኩሉ ግዜ ፖለቲካዊ ዕዮን ኩሉ ግዜ ናይ ምርኻብን ናይ ምክርኻርን ናይ ምስምማዕን መድረኻት እንዳሓለፈ ከይድ ዘለዎ እዩ ሕጂ እታ ቅድሜና ዘላ ብድሆ ኣሎ ይብልኩም እንዲ ብድሆ ዝበሃል ክመፅእ ክእል እዩ ማለት እዩ እታ ሓንቲ ብድሆ ንዓና ድማ እንታይ ነዚ ጌርናዮ ዘለና ምዕቃብ እያ ማለት እዩ ኣብዚ ደረጃ እዚ በፂሕና ኣለና ካብዚ ደረጃ እዚ ከይንወድቕ ምፅዓር እያ ማለት እዩ ንድሕሪት ከይንምለስ ምክንያቱ እቲ ንገብሮ ስምምዕ ዝተዓቀነን measurable ክኸውን ንደልዮ እዚ ምእንቲ ክኸውን ከኣኒ ነቲ ዘረጋገፅናዮ ዋላ ንእሽቶ ዓወት ይኹን ዓወት ንባዕላ ድምር ናይ ብዙሕ ዓወታት ስለ ዝኾነ ነታ ንእሽቶ ዓወት ዝዓቀብናያ ዝረጋገፅናያ ክንዕቅባ ካብኣ ንቅድሚት ክንብገስ እምበር ካብኣ ንድሕሪት ከም ዘይንምለስ ከምቲ ኣሕዋት ነጋሽን ተስፋንኪኤልን ክብልዎ ፀንሑ ቅርብነት ክህልወና ሓደ ካባና ምናልባት ፀገም እንተጓኒፍዎ ወይ ዝኾነ ይኹን ኣብቲ ቦትኡ ኮይንና ክንሓስብ ምፅባይ ዘድልዮ እንድሕር ኮይኑ ክንፅበ ምሕጋዝ ዘድልዮ እንድሕር ኮይኑ ክንሕገዝ ምክንያቱ ኩለና ብሰባት ኢና ቆይምና ውድባትና ድማ at a certain level ከምዚ fragility ክህልዎ ይኽእል ክኸውን እዩ ስለዚ ክንተሓላሎ ክንሕድሕድና ክንፀጋገን የድልየና ኢልና ማለት እዩ እሞንቲ ኣብ መጀመርያ መእተዊ ዝበሎ የድልየና ነይሩ እሞ ደቢስኩሙና ኢሉ ጎተና ቅሪብዎ ተስፋ ንገብር ነቲ ህዝብና በቲ ስርዓት ጥራሕ ዘይኮነስ ብና ላይ እውን ናብ ሓዘን ዝነበረ ክንድብሶ ጀሚርና ክንህሉ ማለት እዩ ግን እቲ ዕላማ እንታይ ዘረጋገፅናዮ ዓቂብና ኣብ ተግባር ነዘን ቆይማ ዘለወን ምሕጋዝ ግን ሓንቲ ገዳሲት ነጥቢ ሓንቶ ተስፋንኬል ጠዋሳ ነይራ ማለት እዩ እንታይ ጌጋ ኣለዎ ሓደ ኢና ኣይኮናን ክርእ ፀኒሕና ኣይቲ ነጋሽ ከማል ነጋሽ እውን ዝያዳ ተዛሪቡላ ነይሩ ማለት እዩ እንታይ ጌጋ ገብር ኣሎ ኣይኮናን ዝያዳ ክንርኢ ፀኒሕና ማለት እዩ እንታይ ጉድለት ኣሎ ኢና ክንርኢ ፀኒሕና ማለት እቲ ጉድለት ኣሎ ኢልካ እንድሕር
كونك نتي قدلت كتقرمون كتملؤون أنا أنت خجبر خلنا زي قدلت زي خمل سلنمل مالتي إذا جيجان دحر كندل وعلنا نعم من قافن أنا حيشنا مبالين كنكيد نخيلنا مالتي سلازي أبي اللو جيجا أخونا نرينا أبزات مكروي كري أخلو أبي اللو قدلت بمخا أبتا قدلت دي أنا ويز ودبي أنت يجبر زبل كنرئي خيلنا بزا عينة زي attitude اندحر كيدنا نتي زرقاقصنا يو كنعقبو نزمتص كا نابزل عليه عينت وصيتات كنكيد نخيلنا اتو وصيتات ግን ናይ ኩልና ንሕሰቦ ተቀዳመይ ትሕጂ ነጋሽ ተምጻያ አድላይ الناس ምልጋስ ምልካው ስርዓት እዋናዊ ጠለብ ህዝብና ስለዝኾነ ኢና ነህና ኸይድና ስለዚ እንታይ ማለት እዩ ስለዚ ደለናዮ ጥራሕ አይኮናን መጽኢና ወድዓዊ ስለዝኾነ ኢና ማለት እዩ ወድዓውነት ስለዝነበሩ እቲ ሓቂ ኣብቲ ውድዕነት ስለዘሎ ኢና ናብኡ ኸይድና ዘለና ማለት እዩ ህዝብና ደሊወሎ ማዕረት ህዝብና ዝደልዩ ኸ ክንከይድ ኣለና ዝበልና ቀሊል ኣይኮነን ትብህዝብን በአኻትኩም በተሳተፍቲ በአባላት ናይ ውድባት በሲቪል ሶሳይቲ ኦርጋናይዜሽንስ ዝተኻየደ ድሌት ንዓና ፐርፎርም ክንገብር ገዲዱና እዩ ስለዚ እዚ ከም መእተዊ ክወስዶ ይኽእል يغنيلي من البات عقبازكي توسخ اندحر ኣለዎ عقبازكي ሂብና መስለኒ ናብ ሕቶ መልስ ክንኣቱ ንኽእል መስለኒ ወዲእ ኣለኹ حراي عقبازكي حوي እስኪ مرحبا ጎተና እዞም ብጾት ገሊፆም እዮም ካብተን ደረኽቲ ሓይሊ ኢልና ዝቐመጥናዮን ሓንቲ ክውስኽ ኢለ እየ نحن إذا إيرترا زلوا نقولي ترفضني إيرترا سنغافور كغبراسي نمدربنا مقيات راح زي كونس نهزباون فحبتن ذات وسرعاتي سلذي كغير اللوزي حادث روحي مالك مسوتة تحايز زخيد مستغيرة خي اتزلو باندوراس بوكس مستخفتخ انتاي يخركب نزركبون بحبار كنا هنقطمو سلازقبانا كال اقدا سلوقحي تغسنايو هاقرنا بهزبا دليت قنوع دبلوماسي تختلو مسقورة وابتو بسلام كنبر بخير بفلايون ايرترا اتزلو حيد دوب نايك ايح بحر زلوه نايك ايح بحر خانا علم ملو تتأماتنا زلوه بوح لنا خندز حزو نسو جزء نايتهم جنزب زلوهم أكال كوينو ناتاتهم تلا آخمبر بوح لنا تراناتنا نربحا حزب يرترا زماغوت أكال يلا سلازي انتاي كوين ترخي بلو يرترا مالتيو كدفر كوكوات أتقرو زلو سلازي حيلنا مسنترنف علو زبال ناتنا تسقاتات ترنيفنا تراحنا نزي خمزي عينت كنقطمون نخير سلازي انتايو نتسرعات مقيار طرح زي كونس دحر مقيار زلون ابتي اكابابينا زلو جو بوكس بزي تون ناتنا تراخ نتصاقت تدفعت زي كونس ويكا بترهابا حقلهابا زي كونس بوحلو لاقباب ابتي كبابي كمين النبر كمي ترانا نتصاقت كا أقدا سراقحي نيرون عنا زي كن زرارب كلنا عبت مجمرة مجلسون تتقيس الله مالتي نكبابنا سلام كنفتر أوشتنا سلام تفترنا كبابنا ذلوها سلام كنفتر بالدنيا بفلاي إرترا اتزروحي نايك أي بحر الدوب سلذلوها كلنا خم أبتام حانقو نايجب لتن كلنا عالم حيالاتنا زبلا أبقى عسكرنا الله مالتي زين تاي زريكا حساب كندي علم ملؤ زتمتهم مخانو زريو نزيكا ترى خلطاوت كاب بحجي حيلنا خنطرنا فالنا مو
እንታይ ዝበሃል ናይ 1000 ኪሎ ሜትር ጉዕዞስ ብሓደ ስጉምቲ ትጅምሮ ወላ ደንጉዩ ይኹን እምበር ክስራሕ ዘለዎ ጉዳይ ስለዚ እዚኣ ወሲኻ ኣነ ካልእ ከምቲ ክብልዎ ፀንሑ እዞም ረቑሒታት እዚኦም ኣብ ግምት ተኣትዩ ኮይኑ ዘሎ ሕጂ ድሞ ዳኣዚ ክኸውን ዘለዎ ክበሃል ኣብ ክትገብሮ ትኽእል ግዜ ግበር ስለዚ ንሕና እዚ ጌርና ኣለና ካብ ሕጂ ንድሓር አንተ ወይ ጎተና ወንኩም ሕቶ ምፅኻ እዚ ዝበር ዘሎ ዘተን ምጥርናፍን ሓደ ናይቶም ብሓባር ዝሰርሑን ናይቶም ዝጥርነፉን ጥራሕ ኣይኮነን እዚ ናይ ህዝቢ ኤርትራ ጉዳይ ናይ ሃገር ኤርትራ ጉዳይ ዝውስን ወይ ዝዛረብ ኣካል ስለ ዝኾነ ንዝኾነ ይኹን ኤርትራዊ ዝምልከቶ ስለ ዝኾነ ናይ ህዝቢ ተጠማትነት ናይ ህዝቢ ድፍኢት ናይ ህዝቢ ትጋገየለኹም ናይ ህዝቢ እንታይ ክንገብር እዚኣ ግን ትጋገየለኹም ክንእርመኩም ዝብል እምበር ዘዝበልናዮ ዝሰምዕ ኣይኮነን ስለዚ ሓታታይ ህዝቢ እውን ክህልወና ኣለዎ ደፋኣይ ኩሉ ግዜ እዚ ጌጋ እዩ ኢሉ ክእርም ዝኽእል ከህዝቢ የድልሎ ግን ብዓብዩ ተሳትፎ ናይ ነፍስ ወከፍ ኣብዚ ጉዳይ እዚ ኣድላይ ተሳትፎ ማለት እንታይ ማለት እዩ ረብሓ ይትንከፍ ኣሎ ኣነ ምንት ረብሓ ይክብል ኣነ ክሳተፍ ገሳልና ማለት እዩ يغني يودي له ثانك كل خاتكم احوات اياتات نايب حقي صبق نعي تسفات راي زراين زلو ولا تعيني زير كل حجي كنري جمير له زناي معلتي اي ثينك تسفات راي زسنقكا حقوس معلتي نادلنا زي العالم بقى دست بالمعلت با زلو معلتي تراي انتاينا حج ندلي كم حزب متن كاب عسديو ازنايلو معلت عبد سراح سريحكم انهم مصيهمنا كلاي معلتا كنصوعكمنا كل غزي كنقدفكم لينا انتاي دامو دحرتك على سكون كل غزي خاناتكاي كوننا حزبي مو اتي غزيكم كنوصدو ينا كل غزي ግን كلاي معلت كنصوعكم كلنا اب كندي 4 حوي حمشتا بمنبرات استفلاليا زن حمشتون ብዙሕ ኣይኮነን ግን ካብኡ ንላዕሊ ስለ ንደሊ ማለት እየ ሓደ ኣቦ መንበር ሓደ ዋና ጸሓፊ ሓደ ናይ ወፃኢ ጉዳይ ዝምድናታት ሓደ ናይ ፖለቲካዊ ጉዳይ ሓላፊ ሓደ ከዓ ወታደራዊ ዲ ካልእ ድዩ ኮንኩም ክትመጹና ናይ ሓንቲ ቦታ ናይ ሓንቲ ውድብ ወይ ናይ ሓንቲ ሓይሊ ኮንኩምስ ኩልኻትኩም ከዓ ኣብኣ ገለ ነገር ቦታ ዘለኩም ንሃገርኩም ብሕብረትን ብሓድነት ኮንኩም ኣብ ሓንቲ ኮንኩም ተገልግሉሉ ሓላፍነታት ሒዝኩም ክትመጹና ከዓ ክንጽበይና ንቀጻሊ እዚ ሕጂ ጌርኩምሞ ዘለኹም ዓብ ዝላ ንቅድሚት እዩ ግን እቲ ዝላኹም ክትውድኡ ከዓ ክንጽበይና ካብዝን ላዕሊ ዓወትኩም ክንጽበይና ተዓወትኩም ዓወትና ስለ ዝኾነ ምናልባት ቅድሚ ናብቲ ሕቶታት ምእታወይ ሓንቲ ነገር ንዓኻትኩም ይኹን ነቶም ኣብዚ ገዛ ዘለኹም ከምኡ ናብ ፌስቡክ ኮንኩም ነዚ ፕሮግራም ተከታተሎ ዘለኹም ሎም መዓልቲ ብሳና ተረኺቦም ዘለው ኣጋይሽ ኣብ ሓለፍትን ኣቦ መንበራትን ናይ ሓሙሽተ ዝተፈላለያ ውድባት እቲ ቁጽሪ 5 ይመስል እምበር ኣብ ውሽጦም ብዙሓት ዝነበሩ ሓደ ኮይኖም መጽዮምና ኣለው አይ ቲንክ እቲ ብስራት ካብኣቶም ሓሊፉ ናባና ክበጽሕውን ጥዑም ዜና እዮም ዝነግሩና ዘለው ኣዝዩ ሩሑስ መዓልቲ ባህ ዝብል መዓልቲ እዩ ስለዚ ምስቶም ዓበይቲ ኣርካናትና ምስቶም ዓበይቲ ናይ ቃልሲ ጀጋኑና ኢና ደለና እሳቶም እዮም ንዓና ዝዛረቡና ደለው ርክብና ቀጻልዩ ሕቶታት ክህልወና እዩ ቅድሚ ናብቲ ሕቶታት ምእታውና ሕጂ ደጊመ ንዝመጽእ ዘሎ ሶሉስ ለቲ ሓደ መስከረም መበል 59 ዓመት ምጅማር ብረታዊ ቃልስና ነብዕለሉ መዓልቲ እዩ ሕድሪ ጀጋኑና ነዚ ብግቡእ ተዳልዩሉ ኣሎ ከምኡ ስለ ዝኾነ ካብቲ ናይ ኩሉ ግዜ ንገብሮ ፍልይ ብዝበለ ንዝመጽእ ዘሎ ሶሉስ እቲ በዓልና ካብ ሰዓት 11 ናይ ንግሆ እስካዕ ሰዓት 2 ናይ ድሕሪ ቀትሪ ብናይ በርሊን ኣቆጻጽራ ክኽበር እዩ ብናይ ኒውዮርክ ታይም ሰዓት 5 ናይ ንግሆ ክንጅምሮ ኢና እስካዕ ሰዓት 8 ምናልባት ነቶም ቁሩብ ኣብ ድቃስ ግዜ ትርከቡ ትኽእሉ ሓደ ለይቲ ክነሸግረኩም ኮይና ሰዓት 2 ብናይ ካሊፎርኒያ ታይም ክጅመር እዩ ሰዓት 5 ናይ ንግሆ ከዓ ክውዳይ ማለት እዩ ኣጋይሽና ኣብቲ ሽዑ ሰዓት እቲ ቀንዲ ወግዓዊ መኽፈት ናይቲ በዓልና
دكتور درس عواته كفتو دحريو حدا خابتهم قدايم تقالستنا بأبونا محمد برهان بلاتا اتي مجمار برتاو قالسنا تذكيره علي مالتيو تبعلنا بهم خبري مو حابيركمنا كتوعلو وي كترفدو بخبري نقدم لنا مالتي لهم معلتي سلازي زي ايله منالبات دحراي تمليسه مسكر وصاكم نزغزا حاجز بزملكت حجي كل بروجرام كاين ناوح منتي نابت بروجرامنا ملسينا منالبات ناب حطوتات كنسجر نحركو تقالستي اياتات تقدم تحطوي السناب كلهم كتزور يا مالتيو جن بتي منالبات بعدمه بتزمن قال سنت مكرون دهون منالبات يا تسفاي دقيقه دهون تملكوتو الى حسب اللهم انا اخبلاي بحري كن كلهم تتقبلوا لايكم نكلهم تملكات حتى سلازغونت كابتيس عن حدن سقع كلت شحن 18 اتن 30 عامات نقال سيلنا زوفرنايو نصانت هاجر እኳን ተረጋግጽና ነጻነት ወድ ሰብ ዘይረጋግጽ ኮይኑ ኣብ ሽግር ጸኒሕና እንተኾነ ብቃልስና ሓደ መዓልቲ ክሓልፍ እዩ ህዝቢ ኤርትራ ከምቲ ነጻነቱ ንሓርነቱን ባዕሉ ከረጋግጽ ኢልና ተስፋ እንዳገበርና ንጽበ ነርና ነዚ ኣብ ዓዲ ዘሎ እንትርፍ መላኺ ከም ካልኡን ሓሲብናዮ ኣይንፈልጥን ብዙሓት ካባና ሰሾሞንተን ግን ዶናይ ህዝቢ ኤርትራ اتناتو كندي الرأي زكالوسو زنبريلنا نحمون كيت اتي ناي الجرس وعل كتكبريو إلوز زنبري آبيون كساب زقرمو من رقاق ناي إتيبيان بر حجي حنساس دوبات بزوح عدل أقداسي كونن بزبل نتي عسرع عمت من إسياتنا أبدفعات زنبروم زولو كجج كيبولو كناوحو وسينو كاو حليفو أنا نيرترا كموتي أب كند مبال أنا إثيوبيا كموتي كسع مبال كسع كند زين هزب إيرترا نعيقو أما كل مجابايا ناي إثيوبيا بمركب نتي حدنت ناي إيرتران ناي إثيوبيان ندجنا 5 أوفتينو من البات ني دكتور أبي أبجزو بمعدام ناي بونا مستنقدو دحر مقبار كخير كله كم هي سئلو ذهبو بحر إيرترا نيرو إذا كله زي تلمت نهزب إيرترا تراي زي كونه تلمت نسواتنا تلمت نقالسنايو آية تسفاي دقيقة إذا مستمعك كم ولك أسب كم سب كم كلها هنا انتي سمعت تسمعك كم راح يودب ويكم أبال ناي حدا مريحنت ناي زودب بودب درجة انتي سمعت مسيك من البات أبتو ودبكم كي بخمي تزراريبكم له بخمي زقوداي كتملكتو كيلكم بمسرته خني إساس سقع كندزي رحيقو كحدات كفتصمي زبل إمنتو وي حسابك أبلبهم كم قال خبل تسراسيرو دفلت انت كتب لنا تخيل ثانك يو انا بكل خاطكم يا جن بيا تسفاي دقيقه كجمرا مالتيو ثانك يو حراي يغني لي غوتنا اتن قندي ترخبوتات كاب كلتا شحن 18 ننجو دارغا تقيس كاين اجي اتا حتو ابتي سمعيتي كن بدرجة سلفي انت كمي ترخيبو زبل حتى زلا مالتي نزيا كم سب كمابتي قالسن ابتي تمكرو زنبركن كري انكلخو بحصيرو اسنبادي زخنه ترخبو نيو مالتي مجمريا كمي معبيلو ابانا ونكن رئي اقداسنت اللو مالتي إرترا نصا دحر موصا مش هنش عتميتن تسعان حدا اب إثيوبيا دما منغست بزعبا مقام
ነቲ ናይ ምስግጋር ሕቶ ንምምላስ ኮንፈረንስ ኣብ ዝግበረሉ ዝነበረ እዋን ኣብ ኤርትራ ከም ዕድምቲ ከም ዝነበረት ንፈልጥ ነርና ማለት እዩ ኤርትራ ከም ዕድምቲ ክትከውን ከላ ቅድሚ 2018 እውን ድሒሩ እቲ ናይ ኢሳያስ መርገጽ ብሓንሳብ እውን ስለ ዝነበርና ከም ሓበሬታ ነይሩና እዩ ማለት እዩ ከም ሓበሬታ ነይሩና ስለምንታይ ንኤርትራ ስግሪ ዶቢና ንሓስብ ዘለና ዝዓይነቱ ክብል ከሎ እንታይ መልእኽቲ እዩ ነይሩ ግን ምናልባት ኮንፌደሬሽን ዲ ዝሓስብ ዘሎ ዘበል ነይሩዎ ማለት እዩ ግን ገለ ምልክታት ነይሩ እዩ ማለት እዚ ጉዳይ እዚ ተረሲዑ ተቐቢሩ ከም ክልተ ሃገራት ከም ክልተ ነፃ ሃገራት ልዑላትን ዝፍለጣ ሃገራት ምስ ተረጋገፀ ንነዊሕ ዓመታት ፀኒሑ ክሳብ 2018 ኣብ 2018 ከዓ ደቂሱ ዝነበረ ዝተባራበረ ጉዳይ ኮይኑ ማለት እዩ ሕጂ እንታይ እቲ መጀመርያ ስምዒት ዝመፀ መጀመርያ ስምዒት ምስ ዝመፀ ዶክተር አብይ እተን መጀመርያ ወላ ብጽሑፍ ኣብ መጽሔታትናን ኣብ መግለጽታትናን እውን አውጪናየን ዝነበርና ዓበይቲ ነጥብታት ነይረን ኣብ ኢትዮጵያ ኣብ ውሽጢ ኢትዮጵያ ነቶም ዝነበሩ ናይ ተቃውሞ ሓይልታት ፈሊጡ ነቶም እሱራት ፈቲሑ ኣብ ደገ ዝነበሩ ከይተረፈ ኣምጪኡ ነፃነት ናይ ነፃ ውድድር ኣሎ ዝብል እውጅ መግለጽ ወፂኡ ማለት እዩ ብዛዕባ ኤርትራ ብዝምልከት ድማ ነቲ ውዕል ናይ ኣልጀርስ ብዘይ ቅድመ ሁነት ተቐቢልና ኣብ ግብሪ ከነውዕሎ ኢና ኢሉ ከምዚ ክብል እንከሎ እቲ መጀመርያ ከም ምልክት ሕቶ ኢና ኣቕሪብና ኦኬ ብዛዕባ ኤርትራ ሰላም ኣብ ኤርትራ ክግበር እንከሎ ኣብ ኤርትራ ዝፍጠር ወድዓዊ ኩነታት ከመይ ክኸውን እዩ ናብ ክልተ ቀረና መንገዲ ኣላ ሽዑ ማለት እዩ ኤርትራ ንባዕላቲ መርገጽ ናይ ኢትዮጵያ ብሓደ ሸነኽ ነቶም ኣብ ኤርትራ ዘለው እሱራት መሰል ናይ ምንቅስቃስ መሰል ናይ ምሕሳብ ኣብ ኤርትራ ከመይ ክምለሶ እዩ ባህሪ ናይ ኢሳያስን ናይቲ ስርዓትን ክትፈልጥ ከለኻ እዚ ስርዓት እዚ ክቕይር ኣይኮነን ዝብል ነይሩ እዩ ብሓደ ሸነኽ ማለት እዩ ግን ኣብ ተግባር ከይተረኣየ ስለ ዝነበረ ጥርጠራታት ከዓ ነይሩ እዩ ማለት እዩ ንተቃውሞ ኸ ኣብ ደገ ዝነበርና ከዓ ማለት እተን ሰልፍታት ኮነ ውድባት ኣብ ኤርትራ ምንቅስቃስ ዝተኸልአ እሞ ኣብ ደገ ዝንቀሳቐሳ ዘለዋ ውድባት ንሕናን መሰልትናን እንታይ ክኸውን እዩ መሊስና ዲና ክንህር ወይስ ንሕና ንባዕልና irrelevant ክንከውን ኢና ኣብ ቅድሜና ዓብይ ብድሆታት ከም ዘሎ ርኢና ማለት እዩ ወይ irrelevant ክንከውን ንኽእል ኢና ወይ ከዓኒ ማእከላይ ተራ ክንሕዝ ንኽእል ኢና እዚ ካብተን ናይ ሓፀር ኣዋርሕ ምዕባሌታት ክገሃድ እዩ እንዳበልና ናይ መጀመርያ ስምዒት ዝነበረ ኦኬ እቲ ዶክተር አብይ ዝወሰዶ ስጉምቲ ደግፍና ግን ኣብ ኤርትራ ዘሎ ኩነታት እንድሕር ናብ ዴሞክራሲያዊ ከምቲ ኢትዮጵያ ትወስዶ ዘላ መንገዲ እንድሕር ዘይከይዱ እቲ ቃልሲ እቲ ኩነታት ክቕየር ኣይኮነን ናብ ዝብል ስምዒት ይኸይዱ ማለት እዩ ግዜ ወሰደን ህዝብና መጀመርያ እንታይ የሚሉ ህዝብና ሆ ኢሉ ክቕበል ከሎ ሰላም ክብል ከሎ ርኢና ማለት እዩ እንታይ ከምዚ ኦኬ መልኣኽ ዝኾኑ ንኤርትራ ዝበሉ ካብ ህዝብና ነይሮም እዮም መልኣኽ ከምዚ ዓይነት ሲ መፂኡ መልኣኽ እዩ ዝሰደልና ዘሎ እሞ ንኢሳያስ ክቕይሮ እዩ ደጊም
ጭቆና ከብቅዕ ኣብ ኤርትራ ኢሎም ዝተጸበዩ ሓያሎ ነይሮም ሽዑ ግን ተሓሳባት ተቆጽዩ ማለት ምክንያቱ እቲ መልአኽ ኢሎም ዝሓሰብዎ ወይ በሰይጣን ተሳዒሩ ወይ ከዓ ንባዕሉ ሸይጣን ኮይኑ ተረኺቡ ማለት ስለዚ ከመጀመሪያ ምልክት ዝተዋሃበት ናብ ውሽጢ አዲስ አበባ ኸይዱ ኢሳያስ እቲ ተግባርሲ زيادة خاب قالات يزارب يزبحال أفلبو خوقع مس ترأيه زيا نعانن نبوزحاتن انتعي خوينو يا بيلا مالتي بقالات زوات اي نبرن اتي تكبار قل نإثيوبيان زكالا خلن نإرترا ناتنت زعقبن ككبار اي نبرن معيتو سعيرو لعلقالاتو وصيو نعنا نغيرو بزعبه حزبون بزعبه ارتان كم زي قدس إساس كابو ندحري سليبر سلوب مالتي كم زي تحت حندا بالكان ابتو غدغاد متاو ينيرو مالتي كل بحساب كيك قصوم بحساب كم ديرو انت عينت سمعيتن انت عينت تغبارن رينا تغرمنا مالتي نحن اطرح زي كون ولا علم بعلوون نتي قداي نيرترا ناي مدرخ كي حزو نتي سرعات شلل كيبلو نفرحو زنبرنا بزح زطراطرو وين ترخيبهم مالك سلازي بقعدي انتهينا لنا بدرجه سلفي شعو اوكي ابي أبقالو يلن حاله إرترا كابتن مسرح نايج كونا هيك تقالاقلني خمس بزي زلات أبتعت زمن أبتعت زي حلوات زي إذا ترح زي كوني حتو ناي لعلاونت ناي إرترا حتو للعلاونت إرترا حتو ناتنت إرترا أب حدقان أملكت حتون زودق كوننت إيو بتعمي حدقنيا خويني تراي مالتي سلازي يتسمعت نبيا خيدا او اتقدم زنبرنا يو نبلو زنبرنا كنتا اتقدم ازي سرعت زي كعري نابزيك الدرجة بصحي نبلو نبرات حقنتو ترغاغيصو نحنا كم حزبي اب إرترا سلام كتنقسن هاجر كتعنببن بالصقاتاتنا إرترا ناب حزب خوننن ديلت زي نبر يكونن كم حزب خلي اخلنا اتعدل زتوهب ازيو سفيح العقوني نيرو مالتي جنا موداتو انتاي خوينو إرترا من اسيا عبيا نيشتا بزي فل منقدي ابشجر يا ودي مالتي حجم وخا كله تملكتات النريو زلنا خمزي قوتنا تقصد صنحه نتانا إرترا نتعنت اب حدغا زئتو نا إرترا العلاونت اب حدغا زئتو ويكا فحفح كبل بزخ المنقدي عبي انفتات كرئي جميرو مالتي بنصر بزي اولا والمنقدي ازي معبالي ابوشتي إثيوبيا ابوشتي إرترا نخلتيهم الرخيبو زلو معبالي نربحه إرترا أيكونن زبل ميزانن الرأينا لنا كل بوليسيتاتنا كل تزمدناتاتنا مسدقن مس إثيوبيان مس كبابينا ننقبرو دما أبزز تمركوسي مالتي نقرأ من قدي كم سب اتسرعات قبوتيو قد محجون قبوتيو حجون قبوتيو عند حرق أبيت كايو تقالو سي خامبر كتودقو مسو زرخم نجر أهل وكاني كود راح يدلوا فتح نخركب التبلية جن بوليتيكا وحايلتاتنا خال إحنا وانتقلنا كم حموش تنا بوليتيكا وحايلتات بزعبا منجستن سلفتاتن إثيوبيا بزعباتي مس كبابينا خنقبرو زلنا زمدنا انتو واحد حافشة ومتكلات أسفيرنا بحافشة ومتكلات كننقص كم زلنا رئينا
ኣለና ይغنيለይ ትስምዒት ሃበኒ እዚኡ ብጀካ መቆጻል ቃልሲ ካልእ መተካእታ የብልና ናብ ዝብል ስምዒት ይወስዱኒ ማለት እዩ መወዳት يا تسفاي ثانك يو ምናልባት ኣብቲ ናይ ቃልሲ ተመክሮውን ገለ ዝያዳ ኣፍልጦ ባህሪ ናይ ሲያሳፎት ከሎካ ክሊላ ስለ ዝሓሰብክ እሞ كسقع كمز عينة مقلبات سي تكون خون تولي قبلك حسيبني رب زغنة دحن حراي إذا حطو خمزلاتا كمزلاتا إذا حطو زيا نامن عندنا قلعة ناب أنا نقاش قلعة اسكي أنا نقاش إذا حطو بخمي ملسكا بول كخا كسع كمز تتصبي خادو نيركا كمزي درجة وردي سبزي ثلاثة كتاب زنبر قالس كمزي استقال سب قالس مريح زعته وسب سقع كمزي درجة خبالا شو يورد رأينا حزبنا هاجرن زي كونس رأينا طول سقع كمزي درجة كحد يزبل تسميت نيركادو بوجن كخمن قسب عندنا ودبكا ولا تب عبالات ودبكا يكونوا أبتو ودبكم شو استرائي انتاي نيرو سنبادة ديو كالي دي بخميك تقول أطفتن حجي بخميك نزو قدك تقواصر وطفتن لهم thank you اوكي قلت لك سمع الهدى نسمع حدا ولا اوكي انت يزبال شي تزقبن قياسي امغلا خلا فلتا عندي ብዙሓት ንእስያት ዝፈልጥዎ ካብ ጨርሻ ስሳታት ወይ ከዓ ኣብ መፋረቕ ናይ ስሳታት ብዝዕልልዎ ማሲ እቲ ተመክሮና እቲ ስሳት ኮና ብቃልሲ ምናልባት እውን ብመጠኑ ትዕድመ ገላ ይፍቅደልካን ብዙሕ ዓሚቑ ኦኬ ኣውፅኣቶላ ሓውና ሰኑት ወዲያ ካለኻ እንደገና يا نقاش يا أوتي سجاب بدمت أنا ودد بس حاونا حيزواني ريمو حرح ودد بس حرح نعم اوكي يسمع له هو يا صبو انت وتنا زعربك حطو بزح ብዙሕ ሕቶታት ዘለዎ ዝሓዘ ኮይኑ ተራእይኒ ግን እታ ተረኽቦ መስተረኽበሲ እንታይ ስምዒት ተሰሚዑካ ንዝብል